ብርሃን ዘምጻ ውስተ ዓለም ብርሃን ዘምጻ ውስተ ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ብርሃን ዘመጻ ውስተ ዓለም ብርሃን ዘመጻ ውስተ ዓለም
ውስተ ብርሃን ዘመጻ ውስተ ዓለም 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 ብርሃን ዘመጻ ተሳልከ እግዚኦ ምድረከ ሃሌሉያ በብርሃነ ስብሐቲሁ ወበጽንዓ ኃይሉ ተሰብከ ወልድ እምኀበ አቡሁ ዘይነግስ ለመዛግብተ ብርሃን ዘእምቅድመ ዓለም ሃሎ ዘእምቅድመ ዓለም ህላዌሁ መልአ ምድረ ስብሐቲሁ መድኃኒነ ውእቱ ሰርዐ ሰንበተ በቃሉ ወጸገ ወሰላም ለኩሉ ተሳሃልከ እግዚኦ ምድረከ ሃሌሉያ በብርሃነ ስብሐቲሁ ወበጽንዓ ኃይሉ ተሰብከ ወልድ እምኀበ አቡሁ ዘይነግስ ለመዛግብተ ብርሃን ዘእምቅድመ ዓለም ህላዌሁ መልአ ምድረ ስብሐቲሁ መድኃኒነ ውእቱ ሠራ ሰንበተ
በቃሉ ጸጋ ወጸገወ ወሰላም ለኩሉ ተሳሃልከ እግዚኦ ንድረከ ሃሌሉያ በብርሃነ ወበጸናይሎ ከወልድ ዘይነግስ ለመዛግብተ ብርሃን ዘእም ቅድመ ዓለም ህላዌዎ ላምድረ ስብሐቲሁ መድኃኒነ ሰላም ለኩሉ ሰማያት ነብር አባና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ንሕነ ዝበደልና በደለና ከመ አበሳና ሀድገልና ኩሎ ተትወና መንግሥትን ኃይልን ክብርን ዘለዓለም ናትከ አሜን። እግዝእትነ ማርያም ቅዱስ ገብርኤል ሰላምታ ሰላም ድንግል ብስጋሆ ድንግል አደ እግዚአብሔር ባታ ሰላም ስኸ ሀበንስቲ ብርክቲ ብርሃር ስኹም ብርኦም እግዚአብሔር ደስ ይብል ከኃጢአት ማሰልና ፍቅር ወደ ኢየሱስ ክርስቶስ ምህረት ለና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረክሙ ሀዊ የፍቁራን ለቤተ ክርስቲያን እግዚአብሔር ይባረክሙ ወያብርሃን ተልባቢክሙ ለሰማያት አምሪያ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ያሉ ምስሌን ለዓለም ዓለም ቅድመ ይተአምር ይትነበብ ወይስሙ ህዝብ በዝን ልቦና ስሙ ባይዛኔክሙ አንብሩ በልብክሙ እበያው ወክብራ ውዳሴ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሄል መርህ ለመንግስተ ሰማያት እግዝእትነ ማርያም ነበረት እምቅድመ ዓለም በህልና አምላክ በእንተ እግዝእትነ ማርያም ዘገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም እምኀቤሁ ወእምከርሰ ብእሲቱ ምክርታት ዘይጸውሮ ለእበ እግዝእትነ ማርያም ሰቦተ ጽሕፈ ኩሎ አይ እዝን ዘይክል ሰሚዮቶ ወአይ ልብ ዘይክል አግምሮቶ ወአይ ህሊና ዘይክል ሀልዮቶ ወአብጽሖቶ ባሕቱ ንሲተ ንነግረክሙ መጠነ ተክለነ እግዝእትነ ማርያም ተነገረተ እምአዳም ወእስከ አብርሃም ወእምአብርሃም ወእስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አስተርአየ ወስር ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገል አቡሃ ወእምቤተ አሮን ካህን መንገል እማ ስመ አቡሃ ኢያቄም ወስመ ወላዲታ ሐና ለመኑተ ወቦ ተደንግሎ ህልና እምውልደ ሰብእ ለመላእክት ተክሂሎሙ ድንጋሌ ህልና እስመ አበሱ በፍትወቱ ወረዱ ምድረ በመዋዕል ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሀሉ ነቢር ለሰብእ እንበለ ኃጢአት አልቦ ዘጾረ እሳት ወአልቦ ይገብር ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ እመላእክት እግዝእትነ ማርያም ተአቢም ኩለነ አንስት ህልና ለእግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጽበቶ ለአምላክ መንጽሕና እግዝእትነ ማርያም ኩነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብሩ በወልደ ቤተ ክርስቲያን ይእቲ ቤዛክሙ ለኃጥአን ወሀቢተ ጸጋ ይእቲ ለዘይትለአካ ሰናየ መልእክተ ተአምኑ ወበኩሉ ልብክሙ እንዘ ይትናፍቁ ይእቲ መድኃኒትክሙ ወስግዱ ቅድመ ሥላሴ ሰግድለች ወወድሰች እግዝእትየ ማርያም መከመ ወድሰች ዮሐንስ አፈወርቅ በድርሳኑን ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ወፃ እምኔኪ ነላዊሔር ዘበአማን ዘሐሰሶ ለበግዕ ግዱሕ ወሰወረከቦ ጦሮ ዲበ መስከብቱ ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከት ማእሰረ ሔዋን መሐመሜትን ዘገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድር ቅድስት ተበጻች እግዚአብሔር ዘይጻን ዲመ ደመና ብሎ በአውስቴትች ተፈሥሒ እግዝእትየ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ዘያዕረገ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብእሲ እግዚአብሔር ይትወለድ እምኔኪ ቃል ዘእንሰግለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለደችው ለአማኑኤል ጻቀ ማኅተመ ድንግልናችን በለሙስናም ድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለደች አምላከ እንዘ ይትነሣ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለደች ንጉሠ እንዘ ይትረኃብ ወእንዘ ይትወለድ አንቀጸ ማኅፀነ ድንግልናኪ በተሰመይኪ ዓመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምህረተ በፍቁር ወልድኪ ከመ ይስረይ ለነ ኃጣውኢነ አመሪሃ ለእግዝእትነ ቅድስት ድንግል በክልኤ ማርያም ጸሎታ በረከታ ያሉ ምስለ ለዓለመ ዓለም አሜን። ስለ ነፍሳት አክብርቲሃ አቡነ አርአያ ሥላሴ የማነ ብርሃን ዮናስ ወይቤሎ እግዚአብሔር ለገብርኤል ሊቀ መላእክት በላ ለወለተ ጽዮን ወልደ እግዚአብሔር ይመጽእ ላዕሌኪ ወኃይለ ልዑል ይጸልለኪ ወዘኒ ይትወለድ እምኔኪ ቅዱስ ውእቱ ወናሁ በጽሐ ጊዜሁ ጽሙማን ይሰምዑ በሃማን ይትናገሩ ወዕውራን ይርእዩ ወሙታን ይትነሥኡ ወለእለ ለምጽ ይነጽሑ ወአንካሳን ይሐውሩ ወለ ውስተ ጽልመት ይርእዩ ብርሃነ ወዘንተ ሰሚዖ ገብርኤል ሰገደ በገጹ ወይቤፎ ይከውን ዝንቱ ዘትቤለኒ እግዚእየ ወይቤሎ እግዚእ አሐዝኩ ወፈጸምኩ አጸደ ወይን ይትገዘም ወአውለ ወበለስ ይተከል
ወጽቆናት ይጸቆና እለሎሜ ወይ እልፍ ይነግስ እግዚአብሔር ኦ ገብርኤል ሁር ወበላ ለወልተ ዳዊት ተፈሲ ኦ ፍሴት እግዚአብሔር ምስለች ወናሁ ትጸንስ ወይ ነግስ ለዓለም ወዘንተ ሰሚዖ ገብርኤል መልአክ ሰገደ ወነሳ ልብሶ ዲብሁ ውስተ የማነ መስቀል ወፈቀደ ይረት ወይ በሎ ጊዜ በሰላም ይኩን በአተከ ወጻአተከ ኢትትቆጣ ላይልሃ በከመ ባረከ ላይለ ዘካርያስ ወአሰርከ ልሳኖ አላ አስተፈሳ ወዘንተ ሰሚዖ ወለደን ዘይትፌሳ ወይትሐሰይ ወያንዘፈዝፍ ከነፊሁ እስከ ይሰማ አድባረ ሊባኖስ ወይቤሉ ሁሉ ውስተ አድባር ምንትኑዝ ዘንሰምዕ ወየአእምሮ መካኖ ሀበኮነ ወገብርኤል አብሰራ ለማርያም በዕለተ እሑድ ጊዜ 3 ሰዓት እንዘ ትፈትል ወርቀ ወሜላተ ወሰገደ ወአምሃ ወይቤላ ሰላም ለኪ ኦ እመ ንጉሥ በአማን ብሩክተ አንቲ እማንስት ወሰሚዐ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ቃለ ገብርኤል መልአክ ቤሎፎ ከመዝንጋ አምሃ ይተአምሁ ይቤላ መልአክ ይትፍሪ ኦ ማርያም መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጸልለኪ ወዝኔት ወለድ እምኔኪ ቅዱስ ውእቱ ዘይሰመይ ስሙ ኢየሱስ ወያድኅኖሙ ለሕዝቡ እምኃጢአቶሙ ወይቤዝዎሙ ወትቤሎ እግዝእትነ ማርያም ነያ አነ አመተ እግዚእ ወኩሎ ይኩነኒ በከመ ትቤለኒ ወሖረ ውእቱ መልአክ እምኔሃ ወኀደረ ውስተ ማኅፀና ቃል ወበይእቲ ሰዓት ተወለጠ ርእዮተ ገጻ ወአንጸብረቀ በከመ ፀሐይ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አግብርቲሃ አቡነ አርአያ ሥላሴ የማነ ብርሃን ዮናስ ለዓለም ምስለ ኩሎም ሰማዕታት ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሎ ላዕለ ኩልነ ሃሌሉያ ናዛዚትነ ማሐዘን ማኅበርትነ ምርሳን ኦ ማርያም ተስፋ ለክቡፃን ቦሌ መዋዕል ሕፃን ኦ ማርያም ተስፋ ለክቡፃን በጊዜ ጸሎት በጊዜ ጸሎት ወጣን ወይዜ ንጹ ቁርባን ለናዘዛትነኒ ውስተ ወላዲተ አምላክ ማርያም ዘለሰብሳ ወሩካቤ በይነዛ አቅረብ ኩለቺ ንስቲተ ቃላይ ባቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትት ኢሳይያስ ቤ ስብሐት በልቆ መላእክት ዛርያ በልቆ ጻድቃን ዘገዳም በልቆ ርደቱ ለዝናም ስብሐት ይደሉ ወበታምርኪ ተፈሳ ኩሉ ዓለም ኩሉ ዓለም ብምርሃ በጸሎታ በልማና እግዚአብሔር አምላኽና ምሕረት የወርደልና ይተዓረቐና ነብሳት አግብርቲ ወአይማቲው አቡነ አርአያ ሥላሴ ዮናስ ወለ የማነ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዘኑ መፀናንዒ መንፈስካ ስደደልና ብርሃንካ ብርሃንና ዓይንትና ክፈተልና እግዚአብሔር አምላኽና ኣብ ሰማያት ትነብር ኣቦና ስምካ ይቅደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብ ሰማይ ሓደገልና ካብ ኩሉ ክባድሕና ናምበራ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዴና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ከድንግል ይኸ ምስጋሆን ድንግል ይኻ እግዚአብሔር ጌታ ሰራዊት ሰላም ለከለኹ ንስኻ በነፍሲ ብረኽቲ ፍረ ማህፀንኩም ብረኽቦም ተጸጋ ዚኣር ምጽኻፍ ስደስ በልክ ሓጢአትና ንሓድገልና ናብ ፍቅሪ ወዲ ኢየሱስ ክርስቶስ ምንታና ምሕረት ለመነልና አሜን። አንስ ኃይለክ ወነአድነን ሚካኤላነ በዝገ ዘማይዘና አርዌ
ወይርዘን ምነገነቶ ዘሄዶ ለአዳም አቡነ ይደሎ ለአብ ወወልድ ወመንፈስ ወመንፈስ ቅዱስ አሜን። ይደሎም ለአብ ወወልድ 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 ወመንፈስ ቅዱስ አሜን። እግዚአብሔር ቀባለ ከነት ገበጽነ ማዛታን ከመጣን አሮን ዘካርያስ ካናተ ቅዱሳን ዘክሪስቲ የተከለና ቤት ወሰቱ ቅዱስ አባ ባርከን እሰ በረከተከ ይደሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ ቅዱስ አሜን።
አሜን። ኦም ለአብ ወወልድ ወመንፈስ ወመንፈስ ቅዱስ አሜን። ይደሎም ለአብ ወወልድ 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 ወመንፈስ ቅዱስ አሜን።
ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ መንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጽባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ጽባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጽባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአትየ ወኃጢአተ ኩሉ ህዝብከ
ቅዱስ ሚካኤል ድምፀ ስብሐት ከመንዜራን ሰደኒ ውስተ ሰማዊ ደብተራ ኤልያስ ወዝራ ቅዱስ ሚካኤል ቅድመ መንበሩ ለሉ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአከ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ዝሓለኻዮም ንዓና ድማ መልአከ ቅዱስ ሚካኤል ልኢካ ድማ ተራዳዕና ነብሳት ኣግብርቲ ኳይማቲከ አቡነ አርአያ ስላሴ ዮናስ የማነ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለው ድማ ኣፃናንዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ فخرسهم بروحي أول تسجل مساحي أول السيد دس الكحجة ناسا يسوع استاسن تنا يسوع كريستوس ኢየሱስ ክርስቶስ ቶመሰ መለይፀ ኢየሱስ ክርስቶስ
ومداني الذي يسمون ኢየሱስ ክርስቶስ ስብስተ ስብስተ መድኃኒት መድኃኒት ለዘይበሎ ከመ ይባርኩነ ይባርኩነ ይፈኑ ይፈኑ አርዳኦ አርዳኦ ለፀባይነ ህዝቦ ፈተውን ሲዮ ኢየሱስ ኢየሱስ ክርስቶስ ዘአጽልቲሁ ምስሌሁ መስቀለ ሞቱ ቅድሜሁ ዘግቶኝ ንገቦ አዘግቶኝ ኢየሱስ ክርስቶስ ቁርባነ አምልኮ ሥጋሁ ያባን ከማነ ቤዝምራሆ በተደብተራሁ አመይዝጋቡ ለመሳሰል ከዋን አራሆ እጥባ ስጋከን ጸግቦ ንሰስዮ ለነቃደመ ከንረውዮ ኢየሱስ ክርስቶስ በገዘ ቀራንዮ ለላሂከነ ከመንረዮ ለስራፌ ለስለት ነደዮ ወበህማመ ሞትከ አምላካዊ ለቁስልና ጥዮን ስጋ ከንጸግቦ አይሁዳዊ ካዲ አሜነ ሥላሴ ዛልቦ የተወለ ማርያም ዘይቤለክምቦ አይቆረታለ ነዮች ከመቀል ብርቦ ተአምር ወመንክር ዘገብረ እግዚእነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ የሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሰ አቡነ አርአያ ሥላሴ ነፍሰ ገብሩ ዮናስ የማነ ብርሃን ዓለም አለ ጸሎተ ስምዖን ነቢይ ዜት ስዕሮ ለገብርከ በሰላም እግዚኦ በከመ አዘዝከ እስመ ሬያ አይንቴ አድኅነተከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ሳህሉ ወምህረቱ የሃሉ ምስሌነ ለዓለመ ዓለም እጽለ ኮንኖ ምስለ ደመ ጎቦ ሆዋይ ጋር ማኅፀንኩ ነፍሴ ውስተ እዴከ ክቡር ኢየሱስ እግዚአ ሰማያት ወምድር ተዋቀሱ በእንቲአየ ተቆረተ ከበበር በተሰይጠቱከ ከመገድ ህዳት በሮ በሳይለ ምሕረትከ ኢየሱስ አድኅነነ እንታጉሎ ሥጋነ ስብሐት ለከ ኢየሱስ ኩሉ ውዱስ ስብሐት ለከ ኢየሱስ ለርቋን ስብሐት ለከ ኢየሱስ ቅዳሴ ሥጋወነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ ወይዛናን አምላኽናን መድሓናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጹህ ኢኻ መንጽሐና ከምቶም ተዓረካዮም ተዓረቐና ከምቶም ብዓይን ምሕረትካ ጠመትካዮም ንዓና ድማ ብዓይን ምሕረትካ ጠምተና ነብሳታ ጉርቲካ ኢማቲካ አቡነ አርአያ ሥላሴ ዮናስ የማነ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ድማ ጸናንዓልና እዚ ዘሎ ብዓለምና ሕማም ኣርኽኣልና ፈውሰ ምሕረትካ ለኣኸልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና ንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግሊኺ ብስጋኺ እውን ድንግሊኺ ኣደይ እግዚኣብሔር ፀባዖት ኮይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲኺ ፍረ ከርስኹም ብርኺ ኦም ልተጸጋ እግዚኣብሔር ምሳኺ ወፍስቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
هللويا تسهلني እግዚኦ تسهلني اسمك يا كتوكلت نفسي تسهلني اسمك يا كتوكلت نفسي هللويا تسهلني እግዚኦ تسهلني اسمك يا كتوكلت نفسي هللويا تسهلني እግዚኦ تسهلني اسمك يا كتوكلت ስብሃት ወውዳሴ እግዚኦ አይሬፍ ነፍሳታ ግብርቴ ነፍሳታ ግብርትከ ዋይማትከ አቡነ ስላሴ ዮናስ የማነ ብርሃን ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ነፃና ነዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዓለት እንጀራና ሎም ሃበና أنا نزودلنا بدلنا كم تحرقنا لهم بدلنا بس حرقنا كل خبر هنا برا فتنا يدتونا من قستين حيلن كبر نزل عالمنا تكيم آمين وهدينا قبل سن مريم من أقول قبل ما سلام تسلام لك الله بحلنا خدنا قل خير بس جاهون نقل هذا دق جابير بيت سلام لك الله خاون نزل رختي خير خرطهم برخي ومر تتقى جابير مثال وبس لسبرك حياتنا نحرقنا نفضل رخيت كل سوس من تنا محد من الآمين وسريلاتي لنفس يسمع بس كل هللويا وسريلاتي لنفس يسمع بس كل هللويا وسريلاتي لنفس يسمع بس كل هللويا وسريلاتي لنفس يسمع بس كل سبحان وداسي نفسها ስላሴ የማነ ብርሃን ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ነፃና ነዓልና
نبال أبونا ذو السماوات أب سمايات نبر أبونا سمك يقدس منقصة تمزح فارك أفتاب سمايكم رمام المبلغ على على تنجرنا تنجرنا لما لما عملنا عملنا نحن بدلنا بدلكم حرقنا لهم بدلنا بدلنا نفسنا بدلنا كفوات كفوات لنا لنا بركتنا بركتنا جدنا من قسطين حالي كبر على جلالنا ناتك كاين إمامين وستي سودنا مريم مريم بنا بنا قدس قدس جبريل جبريل مرا سلام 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 لكم لكم بدنا هدنقلها بسقها هدنقلها سقاكون دنقلي خاد جابير سوات بيت أسرار السلام لك اللهم سخوان سبرتي خرما بركر هتنكم سوون برخيو برغيوم ومن تسقى ذلك جابير قال مساقي مساوي بسيط وبس السرقة تدسون جاتان حارقنا نفقود عتياتنا يسبس بسرير لنا المسامة لما فتقول لنا لك يسوس كريستوس من تانا محرت لمن لنا امين هاليلويا أرأيني قصك أرأيني قصك واسمعني قالك نفسي يا سستك هاليلويا هاليلويا ريني قصك ريني قصك واسمعني قالك نفسي أسستك هاليلويا أرأيني قصك أرأيني قصك واسمعني قالك نفسي يا سستك هاليلويا هاليلويا ريني قصك ريني قصك واسمعني قالك نفسي هاليلويا هاليلويا أرأيني قصك أرأيني قصك واسمعني قالك نفسي يا سستك هاليلويا ريني قصك ريني قصك واسمعني قالك نفسي أسستك سبحات ووداس سبحات ووداس نفسات أكبرتك نفس كلهم سماتات إرترانا نفس عرفتها بلنا حزنانا صنانا علنا كم تنهاري الزمهار كي يوم بسمايات تنبر ربنا ندولنا نتوعا كلنا من قصرات امتاف غارقا غمضاء سمايكم الإمام اليهود على تنقرانا لما هبنا نحن بدلنا بدلنا ساحتك أقوادهنا برفتنا يتتونا من قصين حائل كبر نزل على الناس كايم وامين ودينا رزق المريم من أقلس كبير من الله سلام لك الله وبهلنا خدن كده بسوان لك الله هدك جابير كده سلام لك الله نتلقى ونسبرتي غيبر مهاتنكم برغي وملتا تقى جابير بساقي ومزت جاسي بركي نكاتنا نهار كنا فتوى ريس كرسوس من ثانا مهتا مللنا آمين وكاي بين عسبك እግዚአብሔር አብ
መድኃኒነ ኢየሱስ ክርስቶስ እግዚአብሔር ሕይወተ ሙታን ተስፋ ከሙታን ረዳይ ምንዱባን ወመንጽእ ኃጥኣን ዞሞተ አጽራይከ ወማእሰረ ሰይጣን በትከ ሕይወተ ለትትመደሰብ ጸጋከ አብከ ንስእልም ወናሰበክ ዘይትመውት ለዓለመ ዓለም ዘመዝገበ ሕይወት አብየከ ውእቱ በእንተ እለኖሙ በሃይማኖት አይረፉ አበው ቀደምት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናጎንስት ወመዘምናን ደናግል ወመነኮሳት ሕፃናት ቤራት ጓለማውታ በእንተ ነፍሰ ገብርከ አቡነ አርአያ ሥላሴ በእንተ ነፍሰ ገብርከ አቡነ ዮሐን በእንተ ነፍሰ ገብርከ ዮሐናስ ወበእንተ ኩሎሙ ለዝሃለዉ ዛንተ ጸዋዕከ እምውስተ ሕዝብከ በጽድቅ ወበረተ ሕፅን ነፍሶሙ ውስተ መካን ስዑር ሀበ ማየ ዕረፍት ውስተ ሕፅነ አብርሃም ይስሐቅ ወያዕቆብ በእንተ ነፍሰ ገብርከ አቡነ አርአያ ሥላሴ በእንተ ነፍሰ ገብርከ ዮሐናስ በእንተ ነፍሰ ገብርከ የማነ ብርሃን ዘለዕረፍት ስልጣን በቱ እግዚአብሔር አምላክነ በእንተ እለኖሙ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ወአዲነ አንስት ከመ ያዕርፍ ነፍሳቲሆሙ በሰላም
وإسرائيل هتاوينا ኩሉ ትሕዝ እግዚአብሔር አምላኽና ምእንቲ እቶም ዝዓረፉ ሰብኡትን አንስትን ባረትካን ልምነካን ማልደካን ኣለና በእንተ ነፍሰ ገብርከ አቡነ አርአያ ሥላሴ በእንተ ነፍሰ ገብር ገብርከ ዮናስ በእንተ ነፍሰ ገብርከ የማነ እግዚኦ ለነፍሰ አቡነ ሥላሴ መሐረ እግዚኦ ለነፍሰ ገብርከ ዮናስ መሐረ ወዘዘሃን ለነፍሰ ገብርከ የማነ ብርሃን ኩሎም ቶም ካብ ህዝብኻ ፈሊኻ ብፅድቅን ብቕንዕናን ፀዋዕኻዮም ኣብዚ ቦታ እዚ ዘለው እውን ንልምና ኣለና ኣብ ናይ ዘለኣለም ህይወት ከተንብሮም ነፍሶም ምስ ኣብርሃምን ይስሐቅን ያዕቆብን ከተዕርፍ ንልምነካ ኣለና ብመራሕቲ ብርሃን መላእክትኻ ምስ ቅዱሳን ክዕርፎም ስጋኦም ድማ በታ ትንሣኤ ዝመደብካዮ ዕለታትንስ ከምቲ ቅዱስን ብሩኽን ዘይሕሶ ተስፋኻ ኣብ ሰማያት መንግስትኻ ክፈሎም ንኣገልገልትኻ ካብዚ ምግዓዝ እምበር ሞት የብሎምን እሞ ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ለዋን መፍቀር ሰብን ኢኻ ኣብዚ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሜኻ ካብ ሓጢኣት ንጹህ የልቦን መገዲ ነፍሶም ብዘይ ምክልኻል ሓራክ ክኾኑ ንስኻ ኣቕንዓሎም ንሰቦም ከዓ ናዛዝን መጸናንዕን ቅዱስ መንፈስካ ስደድ መናየ ወመናዝን ለሰቦሙ ለሰቦሙ ፈኖ ለሰቦሙ ፈኖ እግዚኦ መሐረነ እግዚኦ መሐረነ
شريا لا شريا لا نزل نسخاتكم تريو زلون كرو زيحات نبياتن صادقان اندلي غنا خير عين نزل نسخاتكم سوم زلون كسم دلم غنا خاي سمناتاتكم غنا زر يا زلو عنتكم من سمع زلو ايضا كن صات ينزل كان نانا ون كماتاتهم قال قدس وانجيلكا كنسمعن كنسرحن بصلاه قدسان بقعات جبرنا بأنت وانجيل قدوس
ندليو كنركب أب نصلي لملون جزية كنذكرهم ذكرنا نزولنا ذكر وزيابير أملاخنا وموت نتقدم من عيرفهم زحم بقطف حويهم ناكلنا هيوت ناكلنا تسفى ناكلنا مدحني ناكلنا متن سنسخاس لزخون كامس كانك سعريام نقرب لنا ننزل عالم نصرني وسمعني اكزيو أملاكيا أبرهون لأينتيا كما إينوما لمويت وكما إيبالوني تاريا مؤنه أني وسمعني يوم لا أبرهون لا يندي كما ينوم على مويت كما يبالوني كما ينوم على مويت وكما يبالوني العدي يلوني سلايدي
لقينا ومدعينا يسوع كريستوس لك ክርስቶስ كل ጊዜ ይምሐረና كل ጊዜ يغرب على أملاخ يغرب يبللنا سلام تحذر سلام يعلنا ጸሎትና መስዋዕትና እንተቀበለልና ንጽድቅ ላይ ምሮ ያድለና ነፍሳት አክብርትከ ወሃይማኖትከ አቡነ አርያ ሥላሴ ዮናስ የማነ ብርሃን ብስኹሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ዝሓዘኑ መፀናዕ መንፈስካ ስደደልና መዓትካና ምሕረት ቁጣዕካ ትዕግስት መለሰልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይትቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለታና እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ናብታና ሓደገልና ካብ ክፉ ኣድሕነና እምበር ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እዮም ኣሜን። ኣዴና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹም ፍዕልና ድንግል ኢኸ ብስጋኹን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ በነፍሲ ብርክቲ ኢኸ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወበሰቲ ደስ ይበልክ ሓጢአትና ሓድገልና ነፍቶ ክርስቶስ መዛና ምሕረት በመንልና አሜን። ወንጌለ መንግስቱን ጽድቅን ተበስር ዘወፈየኒ ወፍየካ ኣለኹ ሰማያት ቀሪባላ እሞ እመኑን ተነስሑን ኣብ ሎጀቹር የስኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 11 ካብ ፍቕዲ 33 ክሳብ 37 ንመብራህቲ አብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቅድሚ ቀንዴል እምበር ኣብ ከቡሊ ኣብ ቀዋሚ ቀንዴል እምበር ኣብ ከቡሊ ወይ ኣብ ትሕቲ ከፈር ዘንብሮ የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዒቲ እንተኾነት ኩሉ ስጋኻ ብሩህ ይኸውን፣ ሕመምቲ እንተኾነት ግና ስጋኻ ድማ ጸልማት ይኸውን። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ። ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
ወልድ መንፈስ ቅዱስ አሐዱ አምላክ አሜን። ኣተሓወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂይቲ ንመርዓዊያ ማዕፆ ክትከፍተሉ ትምግበውን ባዕዲ ግና ኣይተዋህበን እሞ ካብዋ ይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስና ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ብርእስኻ ከውሑ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኮይኑ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈታሒ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደኛም ዝኾንኩ ብቃል በሪኻውን ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሃልዎም እንተማሓፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ። በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብቃል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተራቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃን ካብና ኣብርሃሎም። ወጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕና ዓይነን ባሪኻ ሓጢኣተ ይሰለየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ ተበደልናካ ሕደገልና ሰለየልና ናሕስየልና ይቅር በለልና። እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩ ባሪኻ እውን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ መሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ምልኣዮም። ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነኩስ መዘምራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዎም ህዝብኻ ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳታ ግብርትከ ወኣይማቲከ ኣቡነ ኣርአያ ስላሴ ንዮናስ የማነ ብርሃን ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣናውን ካብ ኩሉ በደልን መርገምን ካብ ካሕደትን ካብ ሓሲኻ ምሓል ምጓዝና ድሕነና። ብካሕደትን ምርክሰትን ምስ ካሓትን ለወጥ ሃይማኖት ምስ ኣረማውያንን ካብ ምፅምባራ ድሕነና። ኦ ጎይታ ጥበብን ሓይልን ልብን ምስተውዓለን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓቅ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ቡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
እግዚአብሔር ኣምላኽና ኣብ ልዕሊ መላእኽትን ኣሕልቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዕሊ ዝኾንካ ኢኻ ንትሑታት ካብ ምድሪ ዘንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መገዲ መራሕካና ወመሓሪ መፍቀር ሰብ ምስጢር ቅዱስናኻ ክንፈልጥና ኣና ንደጋን ህዝብኻ ብቅዱስና ብፍቃድካ ኣለበምካና ቃልካ ጉርሚ እቲ ዝሰራዕኸልና ምኽሪ ድማ መስጉን እዩ እግዚኣብሔር ኣምላኽና ለዋህ መፍቀር ሰብ ልማነና ተቐበል ኣብ ኣዳራሽ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክነነብብን ብቑዓት ግበረና ግብሪ ሓጢኣትናን ርኩስ ሕሊናናን ካባና እተርሕቕ ብርሃን ጎይትነትካ ኣብርሃልና እሳታውያን ክቐርብዎ ዘይኽእሉ ዝበሃል ሃብቲ መንፈስ ቅዱስ ሓድረልና ከመይ እኩይ ሕሊና ዘንድድን ዘጥፍእ ንሱ እዩ ንዕንቲ ልባትና ፍልጠት ሃብ ከናፈርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስና ፈውሲ ሕማምና ናይ ፍልጠትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕሊና ካባና ክርሕቕ ብበዝሒ ሳልኻ ንምሕረትካ ነዚ ልዕሊ ኩሉ ዝኾነ ምስጢራት ዝኾን ሰማያዊ ምስጢር ምእንቲ ክንፈጽም ከዓ እታ ነፍስን ስጋን እትወግእ ፍትወት ኣርሕቐልና ንዓኻ ምስ ለዋህ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለኣለም ዓለም ኣሜን ልዑል እግዚኣብሔር ኣምላኽና ንወድና ነዚ ዓብዪ ምስጢር እዚ ዝምሃርከና ንሕና ትሑታት ባሮትካ ኣብዚ ቅዱስ መሰው ኢኻ ኣገልገልቲ ክንከውን ዘይብቕዓት ክነስልና ዝፀዋዕኻና ንስኻ ኢኻ እሞ ምህርና ነዚ ኣገልግሎት እዝን ስርዓት ቅዳሴን እናፈርድኻ የውድቐና ኣብዚ ቅድሚ ዓብዪ ጎይትነትካ እናቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፈፅም ብሓይሊ መንፈስ ቅዱስ ብቕዓት ግበረና ኣውሃብ መድሃኒት ፀጋ እትልእኽ እግዚኣብሔር ነብሲ ወከፍ ኣብ ኩሉን ብኩሉን እትገብር ጎይታ ኣመሃና ኣብ ቅድሚኻ ቅብልቲ ከም እትኸውን ግበረልና ወጎይታናን ኣምላኽናን ልመነካን ንማልደካን ኣለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብዓይቢ ሓጢ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ሃሌሉያ ኣነስ ብብዝሕ ምሕረትካ ኣብ ቤትካ ክኣቱ እየ ንዓኻ ምራኻ ኣብ ኣዳራሽ መቕደስካ ክሰግድ እየ ጎይታየ ምህልል ኣፈይ ስለ ዝሰማዕኻኒ ብምሉእ ልበይ ክግዛእልካ ኣብ ቅድሚ መልእኽትኻ ዝምረልካ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃን ከዓ ብሓጎስ ደስ ይብሎም መስምዕዛት ነፅገን እሞ ነፅህ ተሓፅበኒ ካብ በረድካ ኣፅዕሉ ካብ ኣበሳይ ኣንፅሓኒ ካብ ሓጢኣተይ ድማ ሕፀበንን ኣንፅሓኒ ካብ ዝተሰወረና ኣንፅሓኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብዝቲ ሃብካዮም ደቂ ሰብ ሕብዝቲ መላእኽቲ በልዑ ኣዳዊ ብንጹሓት ጽብኦ ጎይታ መሰዊኢኻ ድማ ኣውድ ኣለኹ ኣብ ድንኳንካ ዘርኩ መስዋዕት ሰውኣ ኩሉ በል ኩሉ ኣብ ቅድሚ እቶም መከራት ብንማዕዲ ሰራዕኻለይ ንርእሰይ ድማ ብዘይቲ ቀባእኻ ጽዋእኻ ጽንዒርዎኻ ጽዋእ ህይወት ትቕበል ስም እግዚኣብሔርካ ፀውዕ ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ ኦጎይታ ኣድሕን ኦጎይታ ኣቃንዕ ኦጎይታ ኣድሕን ኦጎይታ ኣቃንዕ ኦጎይታ ኣድሕን ኦጎይታ ኣቃንዕ ንኣብን ንወልድን መንፈስ ቅዱስን ንዘለዓለም ዓለም ኣሜን أبرك الله الذين ኢየሱስ ክርስቶስ መድኃኒነ
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድን እዚ መስዋዕት ዘጽልለላን ዝቅድሰላን ዛዕለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹምን ምን ትኽእሉ ብፅሞናን ብፍርሃትን ቁሙን ጸልዩን ኩሉ ተገብራ ለጽድቅ ጻድቅ በቶ ተከብር ሰንበተየ በፈላስገ ወሃብ እግዚአብሔር ይፈለጠኒኖ ህዝቡ ኩሉ ጻድቅ ያከብር ሰንበተ የቅዳሴ መጻሕፍተ ቅዱሳት ወይታገሰ ቁርባን ክርስቲያን እግዚአብሔር ሰማያዊ
ከመዘመሃሮነ ሐዋርያት ባብጥሊሶ አንቲ ውእቱ መሰረወርቅ ንጹሕ ተውስቴታ መናው ዘወረደ እምሰማያት ወለሕይወት በኩሉ ዓለም ወጎይታ ነዚ ቁርባን ዘንኣኻን ዘቕረበን መንቶም ዘምፅን ዘክርን ኩሎም ኣብ ሰማያት ዘለዓስሙ ሃቦም ዝበለፀማ በዛዕለት ያናባኻ ዘምፃልካ ባርያኻ ተቐበለሉ ቁርባን ኣብየት ጻድቕ መስዋዕቲ ኣቦና ኣብርሃምን ካብ ተመለጥካ ክልተሳንቲም ከም ዝተቐበልካ ከምኡ ብዙሕን ውሕድን ዕቡን ግህድን ዝኾነ ናይ ባሮትካ እማኦም ተቐበል ኣባይቶም ካብ ኩሉ ሰናትካ ምላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘከሮም በዚ እውን ዘለዓለማ ይትሕደጎም ኦ ጎይታ ገጽካ ደለ ኩናትካ ገጽ ደለለኹም ገጽካ ሃባይ ትምለስ ተቆጢዕኻ ድማ ካብ ባርያኻ ይትፈለየ ረዳ ኩነና ኣምላኸይን መድሓኒን ኢኻ መሸለላ ይትበለኒ አውሎጂዮስ ቲሪዮስ ኢየሱስ ክርስቶስ ወዲ ያው እግዚአብሔር አጊዮስ ማንጦስ ባልማመንጠን አላቲነን አሜን ክርስቶስ አምላኽና እዚ ሕብስ እዚ ንስሬት ሓጢኣት ህዝብኻ መን ትኸውን ብሓቂ ብየማንካ ዕተቢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስሬት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ቦፍታም ብሽቱን ከም ዝገነዝኸም ከም ሰመርካሎም ከምኡ ስመረልና አሜን ካብ እግዚአብሔር አብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና ኣብ በረኻ ቁርባን ኣብየል ዝተቐበልካ ንነሃብ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀለመሌዎስ ዳዊት ኣብ ዓውደ ኦሊና ኢያቡሳዊት ኣብ ቤተ መቕደስካ ክልተ ሳንቲም ካብ መበለስ ዝተቐበልካ ከምኡውን ናይ ሓጥእ ባርያኻ መባእን ቁርባንን ተቐበል በጃ ሓጢኣቱ ይኹን በዚ ዓለምን ብዝመፅን ሰናይ ዋጋ ፈደየሎምን ኩሉ ሰዓን ዘለዓለም ዓለም ኣሜን የብለይን ኣብ ልምዕሻኻ የውዕለኒ ናብ ዝዓርፈሉ ማይ መርሓኒ ንሱ ንነፍሰይ ህድኣ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትርኻን ምርኩስካን የጸናንዓኒ ንስኻ ምሳኢኻ እሞ ብርባርባድ ነሞቱ እኳ እንተኸድኩ ክፉ ኣይፈርሕን እየ ንስኻ ኣብ ቅድሚ ገጸ ላእተይ መዓዲ ትሰርዓለይ ንርእሰይ ብዘይቲ ዝለኽዮ ጽውአይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓን ዘለኣለም ኣለ አሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቀናና ገሊላ መፀውኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮም ሕጂ እውን ባርኮ ኣንፅሃዮ እውን ኩሉ ሰዓን ህይወት ነብስናን ስጋና መንፈስናን ይኹን ኦ ክርስቶስ ኣምላኽ ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽሑን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንገባዕ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዮ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾነ መልከ ጼዴቅን ኣሮንን
ዘካርያስን መስዋዕትከን ተቀበለ መስዋዕትከን ቁርባን ካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነበር ኣቦና ይቀድስ ስምካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዓለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ኣብ ክፉ ኣድሕነና እምበራ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወደና ቅድስት ማርያም ና ቅዱስ ገብርኤል መልአክ ሰላምታ ሰላም ለክ ለኹ ብሕልና ከድንግል ምስጋኻን ድንግል ኢኻ ያደ እግዚአብሔር ጌታ ሰራዊት ሰላም ለክ ንስኺ ኸወነ ስብርኽቲ ኢኺ ፍረ ማኅፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ወብስቲ ደስ ይበልካ ሓጢአትና ንሓድገና ነፍትዎ ለኢየሱስ ክርስቶስ ምንታና ማለት ለመንልና አሜን ኦ አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር ንኽነትካ ሓለዋ መስዋዕትካን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነን ንስመር ንበል ጎይታ ንኸተድሕነ ንስምር ጎይታ ንኸተድሕነ ንስምር ጎይታ ንኸተድሕነ ንስምር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል كلكم أحزاب ومنفس قدوس
ሰላም ለኩልክሙ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ተመስግኖለና ሰዊሩና ረዲእናን ሓሊውናን ኣቕሪቡናን ተቐቢልናን ተማዕቂብናን ኣፅኒዕናን ክሳብ ሰዓት እዚያውን ኣብፅሕና ሕጂውን በዛ ቅዱስ ዕለት እዚያን ኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ እዚየ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትሕዝ ኣቦኑ ጎይታናን ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻም ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕካናን ክሳብ ሰዓት እዚያን ስለ ዘብፅሕካናን ነመስግነካ ኣለና የሱ ኣሰብኩ ከመይ ይምሃረነ እግዚአብሔር ወይስሐቅ ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሉ ጊዜ ይረስየነ ድለዋነ ከመ ንሳእም ሱታፌ ምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዚ ንልመነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንዓኻ ብምሕራብ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ዘላኖ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላእ ክንረግፅ ስልጣን ዝሃብካና ንስኻ ከም ምኻብ ኩሉ ክፋ ድሕነና እምበረ
أفتنايت تونا حد ودخا قويتنا نبلغنا مدحينا يذكر زوج سبيل بزقبرهم حرتني قرتان مساغا معرم زغونا محوي منفس قدوس مسكانا كبرن صنعت بوز لك من كل ساعة نزل عالم عالم آمين سلام لكلكم لمنفسك بحدش كل زعز زيابه ربون قيتنا أملغنا مدحنا يسكرتن لمن لنا لكل أبزغنا تحنت قدس بيت كريستيان من تتمبائن مسواتن قدامياتن أسراتن نعم ذكرتا مسكانا بزحون وحدن حبؤن قودن زقربو كوبو النادل يزهبون زي بلم دليتهم جسم ما يقبل لهم نخل قبر ورخ السلطان زلو زيابير أملاخنا أيوه سلام لكلكم منفسك እግዚአብሔር ጌታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህና ያብቃልና ምሕቦይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንጪ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀና ኣለና መብቀር ሰብ ኣብዚ ናትካ መንፈሳዊ ታበ ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ እዚ ነንገፅካሪ ነዚ ሕብስቲ እዚ ባርኮም ነዚ ፅዋዕ እዚ እውን ቅዱስ ንክልቲኦም እውን አንፃዮም ነዚ ሕብስቲ እዚ ንጹህ ስጋ ኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይንም ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን لمن كل ساعة نزل عالم عالم آمين دم ثالث ثلاثة معالت ثلاثة ليت نزل بركال المقابر أبز برخ تحل الزان بيرنا لنامو نداوي ونسقها خمس ندو كم يداوي يسيف إني كلمة سنكبر رنبو قسانة عرفتن كبرن كباب ولد المنفس كل زل خبام يم لمن كل ساعة نزل عالم عالم آمين آمين تأزاز أبوداتنا وريات سبب لعلبتايو ويبلع لزخون يخون أبلبو قيمن بقلن كنارتن سلن يحدر سجدو كاباناني حاتيات ما سرت بتكا كل سان تون دكان مزامر تخان سان زغنا قلدل تخان هوريات وفي الكامن فز كل زحدر كلم من فز كل صعبل زحدكم لم حاتياتم كحد قلميو زي حدكم لم قلنا حاتياتم اي كحد قلم نزول كام حجونا بزق قدس بيت كريستيان ككل جزيه ناكنا استراح نصرون صانا قلت قلت خاب عالم زي حاتيات كسسرين كل ما عسرت عمصان كفتحون كاسرون اوغويتان سغا سلطان كنتيب كايخا حج خام مفكر سب كم حرت كان لمن ندلنا لنا من تزمبارت كسبتنا نسنا بوتاتين اديتاتين احواتين حاتين من تايم انتم دخم كعقل قال يخون
ኣብ ቅድመ ሰውኢ ካርሶማን ዘለዉ ኩሎም ምእመናንን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ትበደልናካ ናይ ሰብ ድኻም ትፈልጥ ኢኻ መቐሎ ዋህ መቆረ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ዝኾን ፍትሓዮም ኦ ጎይታ ነብሳት ኣጉርቲ ቋይማቲካ ኣቡነ ኣርኣያ ስላሴ ዮናስ የማነ ብርሃን ነብሲ ኩሎም ሰማዕታት ኤርትራ ኣዕርፍ ንዓና ድማ ፍራስም ካምላኣና ቅዱስ ኣድካም ፍፃማ ፅናዕና ኦለዋህ ጎይትና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ ምስጋናን ክብሪ ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ምሕረቱ ሓደ ገብረና ምንቲ ሓድነት ዝህብ ስጋውን ደሙን ሰላም ንልምናሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምናሎና ብጣዕሚ ፈፀምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምናሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስ ነብሳትና ንልምናሎና እግዚአብሔር ምስኦም ክቆፅረና ምእንቲ ቅዱሳን ነቢያት ንልምናሎና ንሳቶም ከም ዘስመርዎ ንሕና ኸነስምሮ እግዚአብሔር ምእንቲ ክበና ዕድሎም ክኸፍለና ምእንቲ ላይካና ሃዋርያት ንልምናሎና ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንልምናሎና ብንጹህ ልቦና ሃይማኖት ቃል ብዘይጉለት ተቃንዑ ቤተ ክርስቲያን ኣገልገልታ ንሳቶም እሞ እግዚአብሔር ነዊሕ ዘመን ንዓቶም ምእንቲ ክበና ምእንቲ ርእሰ ሊቃነ ጳጳስና ኣባ አንጦንዮስን ምእንቲ ጳጳስና ኣባ መቃርዮስን ንልምናሎና እግዚአብሔር ናይ ክህለት ስልጣን ካብኣቶም ከይረሓቐ ትጋቱን ፍርሃቶም ክሳብ መፀምታ ክህቦም ፃሞም ክቕበል ምእንቲ ቀሳውስት ንልምናሎና እግዚአብሔር ፍጹም ቅልጥፍና ክህቦም ብንጽህና ቀርቡ ፃምኦምን ፍቅሮምን ክዝከር ምእንቲ ዲያቆናት ንልምናሎና እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምእንቲ ተራዳእቲ ዲያቆናት ሃነብቲ መጽሓፍትን መዘምራን ንልምናሎና እግዚአብሔር ልመኖም ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻመን ክቕበልን ምእንቲ መበለታትን ረዳእ ዘይብለን ንልምናሎና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድና ዋልድም ክኾኑ ጻሞም ክቕበል ምእንቲ ደናግል ንልምናሎና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምናሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምናሎና ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስቲ ስላሴ ሓትሞም ምእንቲ ሓደሽቲ ኣመንቲ ንልምናሎና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ሃገር መራሒ ሃገርና ንልምናሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምናሎና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ካሕስበሉን ካሓልየሉን ምእንቲ ኩሉ ዓለም ንልምናሎና ብመንገዲ የማን ክመርሖም ናብ ማሕደርዮም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምናሎና ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምናሎና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምናሎና እግዚአብሔር ካብ ማእሰርቶም ክፈትሖም ምእንቲ እሱራት ንልምናሎና እግዚአብሔር ነና ብሃገሮም ክመልሶም ምእንቲ ምሩኻት ንልምናሎና እግዚአብሔር ትዕግስትን ክህቦም ፍጹም ኣጋጻሞም ክኸፍሎም ምእንቲ ዝተሰዱ ሰባት ንልምናሎና እግዚአብሔር ብቕልጡፍ ክውሶም ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንልምናሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና
ጎይታ ይቅረብ በለልና እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ኸቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። አሜን። ጎይታ ይቅረብ በለልና እግዚአብሔር ዝናም ኣብ ዘድልየ ስፍራ ኸዝንም ምእንቲ ዝናም ንልምን ኣሎና። አሜን። ጎይታ ይቅረብ በለልና እግዚአብሔር ናብላክ ክሳወሶን ዓቕሞም ክመልእ ንምድሪ ዝረአን ዝዕጸድን ፍረ ኸባ ምእንቲ ፍረ ምድርን ንኹልና ብጸሎትን ልምን መንፈስ ሰላም ክኸድነና ንልምን ኣሎና። እምበር መንፈስ ቅዱስ እንተንስእ ለብብናም ጸጉዕ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ይቅበል ንእግዚአብሔር ኣምላኽና ቀሪብና ንለምኖ
ትውቶ ቅዱስ ማያዊ ስመመጻይከ ዋዳንክን መልአኽ ናባትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባህ ይበልክ በላ እግዚአብሔር ክሳኺዩ ንስኺ ኸ በነፍሲ ብርኽቲ ኢኺ ኸርሰኸውን ብሩኽዩ ናብ ክርስቶስ ወዲ ክለምንልና ኃጢአትና ኻድገልና ዚዮ ተሳለነ ለኩልክሙ ምስለ መንፈስክም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምዝ መዓዛታን ክነትካ ከዓ ብጽድቂ ይሓሉን ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዝ መዓዛትካ ክነትካ ድማ ብጽድቂ ይሓሉ ናይቶም ኣብ በቅሪ ቤተ ክርስቲያን ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ካህናትን ከም ተቐበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ
አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ቅዱስ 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 እግዚአብሔር ጸባኦት ፍጹም ለሰማያት ወምድር ቅዱስ ስብሐትከ ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሰብቲ ሓድሽ ምጻእ ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሮማ ምዕራፍ 13 ካብ ፍቕዲ 8 ክሳብ ፍጻሜ እቲ ንብጻዩ ዘፍቅር ንሕጊ ፈጺሞ እዩ እሞ እታ ንሓድሕድኩም ምፍቓር እንተዘይኮይና ገለ እኳ ዕዳ ኣይሃለኹም። እዚ ኣይትዘሙ፣ ኣይትቕተል፣ ኣይትስራቕ፣ ብሓሶት ኣይትመስክር፣ ኣይትመነ እተባህለ ካልእ ትእዛዝ እውን እንተኾነ በዚ ንብጻይካ ከም ነፍስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮን እምበኣርሲ ፍቕሪ መጀመርታ ሕጊ እያ። ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ ሕጂ ካብ ድቃስ እትበራበርሉ ግዜ ከም ዝበፅሐ ነዛ ዘመን ፍለጥዋ። ለይቲ ሓሊፉ መዓልቲ ቀሪባ እያ እሞ ግብሪ ጸልማት ካባና ደምሲስና ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታና ኢየሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መልዓል ትንቢት ኣይትግበርዎ። ኣቱም ኣሕዋተይ በረኸትናይ ኣብ ጸጋ ናይ ወልድ ሃብቲ ናይ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅዱስ ከም ዝወረደ ኣብ ርእሰይን ኣብ ርእሲ ኩላኻትኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክተ ዘዋስየነ ዘነሣእከ አክሊለ ያድን ነፍሳቲነ በብዛት ሳይሉ ወምሕረቱ በእንተ ስሙ ቅዱስ እግዚኦ ተሳለነ ለኩልክሙ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ሐዋርያ ዮሐንስ ዝፀሓፎ መልእኽቲ እዚ እዩ። ጸሎትን በረኸቱን ምስ ኩልና ህዝበ ክርስቲያን ይኹን። አሜን። ቀዳመይቲ
መልእኽቲ ዮሃንስ ምዕራፍ 1 ካብ ፍቕዲ 1 ክሳብ መወዳእታ ህይወት ዝህብ ቃል ብዛዕባ እቲ ካብ መጀመርታት ዝነበረ ንሕና ዝሰማዕናዮ ብዒንትና ዝረአናዮ ዝጠመትናዮ በእዳውና ዘረምሰስናዮ ቃለ ህይወት ንነግረኩም ኣሎና። ህይወት ተገሊጻ እያ፣ ንሕና ከዓ ርኢናያ ኢና፣ ንምስክር እውን ኣሎና። እታ ንዓና ዝተገልጸት ምስ ኣቦ ዝነበረት ዘለኣለማዊት ህይወት ድማ ንነግረኩም ኣሎና። ምሳና ሕብረት ምእንቲ ክህልወኩም ኢልና ድማ ነቲ ዝረአናዮን ዝሰማዕናዮን ንዓኻትኩም ንነግረኩም ኣሎና። ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ። እዚ እንጽሕፈልኩም ዘለና ሓጎስና ምሉእ ምእንቲ ክኸውን ኢልና ኢና። ኣምላኽ ብርሃን እዩ። እታ ካብ ክርስቶስ ዝሰማዕናያ ንዓኻትኩም እውን እንነግራ ዘለና መልእኽቲ እዚኣ እያ። እግዚአብሔር ብርሃን እዩ፣ ኣብኡ ከዓ ጸልማት ዝብልዎ ከቶ የልቦን። ምስኡ ሕብረት ኣሎና እናበልና ኣብ ጸልማት እንተነበርና ንሕሱ ሓቂ እውን ኣይንገብርን ኢና ዘለና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተነበርና ግና ንሓድሕድና ሕብረት ኣሎና። ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ሓጢኣት የብልናን እንተበልና ንገዛእ ርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ኣምላኽ እሙንን ጻድቕን ስለ ዝኾነ ንሓጢኣትና ይቕረ ክብለልና ካብ ኩሉ በደልና እውን ከንጽሃና እዩ። ሓጢኣት ኣይገበርናን እንተበልና ሓሳቡ ንገብሮ፣ ቃሉ እውን ኣባና የሎን። ኣቱም ኣሕዋተይ ዓለምን ኩሉ ፍትወቱን ሓላፊ እዩ እሞ ነዚ ዓለም ዝን ኣብኡ ንዘሎን ኣይትፍተውዎ። ቅዱስ ስሉስ ዘሁር ዳዊት ማይበረነ ሰላም ለኩልክሙ መሰረት ሕጊ ካብ ዝኾኑ ንጽሓን ሃዋርያት ተረኽበ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርቲ ኳይማቲክ ኣቡነ ኣርአያ ስላሴ ዮናስ የማነ ብርሃን ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 26 ካብ ፍቕዲ 12 ክሳብ 23። በዚ ነገር እዚ ብትእዛዝ ሊቃውንቲ ካህናትን ብፍቓዶምን ናብ ደማስቆ ክኸይድ ከለኹ ወንጉስ ቀትሪ ኣብ መገዲ ከለኹ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩን ከንፀባርቕ ከሎ ረአኽዎ። ኩላትና ናብ ምድሪ ምስ ወደቕና ከዓ ብቋንቋ ዕብራይስጢ ሳውል ሳውል ከመይከ እትሰጎኒ ናብ ኣንፊ ብልሒ እንተ ኣድሓርሓርካ ንዓኻ ይገደካ ኢሉ ዝዛረበኒ ድምፂ ሰማዕኹ። ኣነ ድማ መን ኢኻ ጐይታ ይበልክዎ። ጐይታ ከዓ በለኒ ኣነ እቲ ንስኻ ትሰጎ ዘለኻ ኢየሱስ እየ። ግና ኸተንስእ እሞ ብእግርኻ ደው በል። ነቲ ዝረኣኻዮን ኣነ ድሕሪ እዚ ክገልጸልካ ዘሎኒ ነገር ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ እተገለጽኩልካ ካብ ህዝብኻን
كابتوم نباتاتهم زلقكا أحزابن كا كناقفك أيه نعاي بمأمان كا حدقات حاتيات رستي مسقدسان كرغبو كاب سلمات نبرهان كاب سلطان سيطان وناب أملاك ملسو أعينتم كتكفتلم الإخكا اللهو ونقص أقريبا من تزن السحا زقبا قبري إنا قبركو كنسحن ناب أملاك ملسون قدم أب دماسكو أب دماسكون أب يروساليمن دحركا أب كل هاجر يهودا نزنبرون نهزاب بالسرات أبسركو أمبر نتسماو رأي أي أبهون بزعبازي كا أيهود أبيت مقدس حازوني قتلون ونهاقنو جناخه نعبين ننعشتن كسعزا مع التزيئة دو إلى أن مسكركو كاب أملاخ رديئة تقبيله الله بزيئتي مسيان نبيات كون كم زلوا تزاربوا مالت كريستوس حسر مكراخ زتأجب كم زتأجب كم بخرة سأموتاتون نهزبن نأهزابن برهان كم زبسر إلى حنت أقوى أي تزاربكون كاب أوريتن نايزيا بير قال ملأ عبية على دماغ قدس بيت كريستيان بزحو توسخه بقويتانا إيسوس كريستوس كأزا أمن بزحو قدوس قدوس أنت እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸ እውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝማዕዛዕታን ዝንተቐበል ኣብ ክንዲኡ ድማ ብዘሳዕልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጨን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና بحق بنصحنا خوينا بدستان بحقوسن كنገልግል አብቃዓና يو تسالن سلام لكلكم ቅድስት ዝኾነት ሓንቲ ቤተ ክርስቲያን ሃይዋራት ጉባኤ በእግዚአብሔር ድማ ቅንዕቲ ዝኾነት ጸልዩ ዘክራ ምንድሕነት ንምለልክ ክብርት ተመላኺ ቅድስት ኩሉ ግዜ ድንግል ዝኾንኪ ወላዲተ አምላክ አደ ክርስቶስ ደስ ይበልኪ ኃጢአትና ካሓድገልና ጸሎትና ናብ ላዕልና ፍቅር ወድኻ ኣርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ አምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ኃጢአትና ካሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ብሓቂ ምንቲ ደቂ ሰብ እትልመኒ ኃጢአትና ካሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ወነዛባ ናይ ባህሪና ትምክሕቲ ዝኾንኪ ደስ ይበልኪ ወና አማኑኤል አምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንኪ ምሕረት ገይሩ ኃጢአትና ምንቲ ካሓድገልና ክዝክርና ንምለክለና ዝውቱ ግዜ ባርኮት ወዝወቶ ግዜታን ሆይ ጊዜ ሰበዳኔነ ምቅርሰ ክርስቶስ ዘይትሜ አዝም ኩሉ ዕጣን ዘወለደቶ መጻወዳት ኢየሱስ ክርስቶስ
ዋስን ወንስግድ ላዱ ወንቀር ትእዛዛቲሁ ከመ ይስረይለነ ኃጣውኢነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወልቦና ለዳዊት ወጥበብ ለሰላምነ ወቃርነ ቅብ ለሳሙኤል እስመ ውእቱ ዘይቀብ ነገሰ ወራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ንጽሕት ማርያም እስመ ዘውስተ ዘይትለዓለም ኩሉ ዕጣን መጽሐፍ ተሰጎ እምኔሃ ማርያም ድንግል ንጽሕት ሰምራ ወዘርገዋ ደደራ ለማይደረ በኩር ወሕገ ለሙሴ ወክህነት ለአሮን ተውሂቦ ዕጣነ ሆር ለዘካርያስ ደፈራስም ገብርዋ በከመ ነገረ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ለቱ ወኪሩቤል ይሴብሕዎ ይጽርሑ ዘይብሉ ቅዱስ እግዚአብሔር በሀባኤል አብ ወክቡር ዕጣኑ መድኃኒነ እስመ መጻእከ አዳንከነ ትዛልነ ቅዱስ ቅዱስ ድንግል ማርያም ተወልደ ወቤታ ቀረበና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘእሙት አብ ዮርዳኖስ ተጠምቀ በእንተ እጅ መስቀል ተሰቅለ ወቤታ ቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘእሙት ተሳሳይ መዓልት ከሙታን ዘበሊት ትንሣኤ ምስጋና ሰማያት ዘዐረገ በየማነ አቦቱ ተቀመጠ ሕያዋን ሙታንን ከመሐልት መጽኡ ቤተ ቀረበለና ምስጋናን ወልድ ምስጋናን መንፈስ ቅዱስ ይሁን ለመንኩል ሰዓት ዘላለም ዓለም አሜን አሜን። ይሁንና ቅዱስ ቅዱስ እግዚአብሔር
ምስለ ኩልክሙ ምስለ ንሳብሖ ለአምላክ አጽንዑ ህሊና ልብክሙ አቡነ ዘበሰማያት ይትባረክ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ መዓንቀብ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም በኣኻና ኣመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ በረቱ ዘይርሕቕ ሙሳቶም ዝነብር ነታ ብምፍርሃን በመርዓድነት ትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘድልየና ፈሊጥ ብፍቓድ ይበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ጎይታ ንልመነካ ኣለና ስምዓና ንዓኻ ንባርኽ ንዓኻ ነመስግን ንዓኻ ንውድስና ኣለና ባኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና በረትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩዝ ንዕውራት ብርሃን ንሓንካሳት እግሪ ለምፃማት መንፅእ ብሕማም ተዳሕዙ መሕወይ ንፀማማት በዝኾንካ እዮም ንሞት ዘለፎን ፀልማትካ ዝሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለልቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ መለስካ ንስኻኻ ንኩሉ ድማ በብዘልዩ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦጎይታ ምእንቲ እዚ ንሕና ባረትካ ቅዱስ ምስጋና ዝንሳለሳይ ጊዜ ናብኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾነ እቶም በኣኻ ዝኣምኑ ቆንሕልና ዝሃብካ ንስኻ ኢኻ ንኩሉ ሓይሊ ፀላእ መንፈስ ክንረቅስ ሃብካና ዘይፍታሕ ድማ ክንፈትሕ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረግካና ኦ ጎይታ ነቶም ዝልምንኻ ስምዓዮም ጎይታ እዞም ልምንካ ናይ ንገሰስ ኣብ ግዜ ክስስ ኣብ ልዕለና ፀላኢና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለታ ፀናዕኒ ነዚ ኸተማትካ ተቐበል ብሓጢኣትን ዝረኸሱ ምሕረትካ ንፅህን ዓያሽዋ ልብም ንጥፋኣት መለስ ኣብ ቤት ማእሰርትን ዘለውና ድሕነ ጎይታና ንኣምላኽና ብሩኽ መንግስትናትካ እሞ ንኹልና ፀጎ ኸነና ወለኩልነ ኩን ፀወነ እስመለከ እግዚኦ አምላክነ መንግስት ብሩክ አሜን ጎይታ ንኹልና ፀልዐ ፀጊዕኻ ፅላልካ ሃበና እግዚኣብሔር ኣምላኽና ከም በዝሒ ምሕረትካ ዳጠምተና እምበር ከም ሓጢኣትና ይትኺደና ካብ ፍቓድካ ወፂና ብፍቓድና ዝኸድናዮ ይቕረታኻ ሃበና ብዘይካ ካልእ እንፈልጦ ብልና ንሞ ጥሪትካ ግበረና ፈውሰ ምሕረትካ ክዓወልና ንዓለም ብልታ ኢትካ ምሕረት ዘርግሕ
نتم كلهم زحمهم إدكا فوسهم እግዚአብሔር أملاخي نتم تأثيرهم زلوا حراو طايم نتم تميم زلوا إدكا البرخ زرقحلهم نتم بخيناتهم بوكتن زهوخون زربشن زلوا دم هدعات كهبهم نتم قصلوا قسلهم زنن سبراتهم زنن قسلهم فوس እግዚአብሔር أملاخنا لبي سقاويان منفساويان مرحتنا خطن كفما نبي ويتنا بسلامنا بقسانتنا فقر خمرحنا دما نعخاي كالك يلبهم فتقنعن لمنا كالنا نتوم زعرفوا من قصة خبر سمنا بسبارتك أبونا أريا سلاسي يمان برهان يوناس نفس كلهم سمعتات كنت من قصة سماء عرف لنا كم تنهار يا زمار خيم صلوا بسمايات نبر ربنا نبلنا سواع كالنا بسمايات نبر ربنا كاي قدس من قصة خاتم فقد كخمت بسماء كم دمام بريقون عيلة جيرانا لما هبنا أنا نزبدلنا بدلهم كم زحرقنا لهم بدلنا بسنا حدقنا وقواتنا نمبر فتنا يتتونا من قسل حيلا كبر نزل على الناس كايم مامين وادينا غبسن كل مريم لكن كبير من الأخرى سلام لك الله عنا خلن قل يا خير زقاهن قل يا خير أتقزي بيدا سراوي سلام لك نسخي خبن سبرات يا خير رخل صغن برخي وملدة تلقى زابير مساقي وبسدي داسي بالكي عجازنا نخارقنا نفتوى دخيل كريستوس من ثانا محل من النعمين قادة ملاخي ودنقل مريم داسي بالكي داسي بالكي نفر ودخي صليلنا لمنلنا نابن نولي المنفس قدس كبر مسكنا نقبال من كل ساعة نزل عالم عالم لكل እግዚአብሔር አምላክና ኢየሱስ ክርስቶስ አምላክና ንቅዱሳን ደቀ መዛሙርት ንጹሐን ሐዋርያት ነዚ ንስኻትኩም እትሪእዎ ዘለኹም ኩርዩ ብዙሓት ነቢያትን ጻድቃንን ዘለዩ ግና ካይረአዩን ነዚ ንስኻትኩም ዝሰምዕዎ ዘለኹም ክሰምዑን ዘለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓምትኹምን ዝሰምዓ ዘለዋ እዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ ንደልዮ ክንረክብ ኣብ ንጽልየሉን እንልምነሉን ጊዜ ክንዝክሮም ዘክሩና ንዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሞም ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን ፈኑ ብርሃንከ ወጽድቀከ እማንቱ ይምርሃኒ ወይሰዳኒ ደብረ መቅደስከ ወውስተ አብያቲከ እግዚኦ
ብርሃን ካን ሓቅካን ላኽ ንሳተን ይምርሓኒ ናብ ቅድስቲ ከረንካን ናብ ማሕደራትካ እውን የብፅሓኒ። መዝሙር ዳዊት 43 ፍቅዲ 3
እግዚአብሔር አምላኽና ብኩሉ መንፈሳዊ በረኸት ባረኸና ናበይ ቅዱስ ቤተ ክርስቲያን ምታና ኩሉ ሰዓት ብምፍርሃን ብምቅጥቃጥን በብግዚኡን በብሰዓቱን ዘገልግልዎ መላእኽቲ ሕብረት ዘለዎ ግበረልና ለምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና ንመድሓኒና መፍቀር ሰብ ንቅዱሳን ደቀ መዛሙርትኻ ኣገልገልትኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዘመርሑ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕሊናና ንዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈርና ህዝብካ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋሕድ ኢየሱስ ክርስቶስ ብሩኽ እዩ። ጰራቅሊጦስ መንፈስ ቅዱስ ብሩኽ እዩ። ሃሌሉያ ናይ ጎይታናን መድሓኒናን ኢየሱስ ክርስቶስ ዜና ቅዱስ ወንጌል ቆምኩም ስምዑ። እግዚአብሔር ምስለ ኩልክሙ ግብርና ሓዲካ ተዓረቀልና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀብቀልና ጾምና ባርከልና ቀድሰልና ነቢያት ከም ተቀበልካሎም ተቀቢልካ ብርሃነ ልደትካ ድማ ብሰላም ኣብፅሓና መዓታ ቁረልና ምሕረታ ውርደልና እዚ ብዓለምና ውርድ ዘሎ ሕማም ድማ እግዚኣብሔር ኣምላኽና ንስኻ ኣርሕቐልና ተረኺቡ ዘሎ መድሃኒት ድማ መድሃኒት ትኹን በለልና ቅዱስ እግዚኣብሔር ኣምላኽና እዚ ብሃገርናን ከባቢናን ዘሎ ውግእን ወረ ውግእን ድማ ንስኻ ቁረልና ሰላምካ ውርደልና ያኽለኩም በለልና ኣብቲ ሃገር ኣብቲ ከባቢናን እግዚኣብሔር ኣምላኽና ወረ ሰላም ኣስማዓና ወረ ውግእን ከርተትን ስደትን ሞትን ጉድኣትን يأخلكم بلنا نبسات أقبرتك وإيماتك أبونا أرأي سلاسي يوناس يمان برهان نفس كلهم سماعتات إرترا ناي نفس عرفتها بلنا أبو حزن زلو دمات أنا نعلنا كاب قدس جبريل الملاخ بركات رديت كفلنا كم تنهواريات زمهر كيوم أب سمايات نبر ربنا عند بلنا انكاي قدس من سخاتم تاوارك خمتاب سماي كمر ممزيخون مالة تنكيرانا لهم هابلنا نحن نزودنا بدل فتحرنا لهم بدلنا وساحب قلنا فقاتنا نمبر فتنا جيتنا من قصينا وعدينا قدسن كل مريم بنا قدس جبريل ملا سلام تا سلام لك كله بحنا خير دنكلي خير سكهون دنكلي خير دك جابير بيتا سلام لك كله
نصغي خوانا سبرختي خيفر ما هتنكم برخي أو من تتقى جابير نساخي وبسكي داسي بركي أتياتنا الخارقنا نفتو ترسوس من تانا مهد من النامين نو وانجيل من قصة سماء መንግሥተ ሰማያት ቀሪባ አላሞ እመኑን ተነስሑን إذ قالنا قويتانا مدحنينا يسوع كريستوس ونخبر من قصته خبر مسكانا نقبل من كل ساعة نزل العالم عالم آمين وانجيل يوحنس عرف حدا كفقد حدا 7:18 قال بمجمرتا نبره تقال دما أبا أملاخ نبره تقال ون أملاخ نبره إذا بمجمرتا أبا أملاخ نبره بو كله كونه كابت زخونه زبل دما بزيك بو زخونه يلبون هيوت أبو نبرت إتا هيوت كا برهان أملاخ برهان نبرت برهان ونابت المات يبره المات قنا أي حزون يوحنس سمو سبعي كاب أملاخ تلايخو تنسئ كلهم بو ناب أمنت من تخمطو كبطحو بزعبا برهان كمسكر نسو نمسكر متى بزعبا برهان داخ مسكر متنبر نسوس برهان أين برن مثل النفس وكف سب زبره برهان حق ناب عالم يمتس نبره أب عالم نبره عالم ونبو كانت عالم قنا أي فلتتون نابتم ناتو متى اتم ناتو أي تقبلون نتم تقبلوا وزبلوا كلهم بسمون زامنوا قنا ولد أملاك كونوا مسل هابهم نستاتهم كاب أملاك مبر كاب دم وي كاب فقاد سقا وي كاب فقاد سبعي زي تولد يوم اتقال سقا كنا تقان حق المالي وخا أبانا حدره كبرتو دما كم كبرنا اتحاد ودو نبو رئنا يوحنس بزعبو مسكرة اتدحري زمص نسو قدمي نبره يمو نسو قدمي نبره اتبزعبو زبلكو نسو إلو تقدره حق بموسية وحيب يمو تقان حق انقنا بكريستوس يسوس متى مباركن احنا كلاتنا كان مصاتو صقا ابلع لصقا تقبلنا حدا كان املاخ زرعي يلبون يتغاب حقف ابو اتاب حقف ابو زلو حدا ود نسو اغهادو بود زامن نايزل عالم هيوت اللاتو نامن قال قدس وانجيل أدامه እግዚአብሔር አምላኽና ብዘይቲ ምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስና ብዓለም ዝለኣኽካዮ ኦ መምህርና ናብዚ መፍርሒ ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምልስ ናባኻ ንልምና ኣለና ኦ ብምሕረትካ እምበር ብፅድቅና ንምክሕ ኣይኮንናን ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን ንደልና ኣለና ንዓና ንምድሓን ዝገበርካዮ እዚ ምስጢር ዝስጉን ደሙን ንኣናን ኣገልገልትኻን نقول له زبخان نمفرارة دخيكونا نمدحنا نمدمسس بدلنا بمزهلال نسرحنا يور مستسرين سدالو يكون او ولد منفس قدوس نقدس مكا كبر المسكانا نقول لهم كل ساعة نزل عالم عالم آمين
ሕጂ ኸ ኩሉ ነዝሓዝካ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ሰላም ለኩልክሙ ኩሉ ዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምንትሪ ሰሊቃና ጳጳሳትና ኣባ አንጦንዮስ እንልምና ኣለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ምንቲ መምህርና ርእሲ ሊቃነ ጳጳሳት ናይ ዓባይ ሃገር ኤርትራ ኣባ አንጦንዮስን ምንቲ ኣብ ርእሰ ከተማና ዝተሸመ ብፁዕ ሊቀ ጳጳስና ኣባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ለነ ሰላም ለኩልክሙ ሕጂ ኸ ኩሉ ነዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀሪ ሰብ ካብ ርህራሄኻ ንልምን እንደልን ኣለና ኦ ጎይታ ንማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ብዘይ መቆራፅን ብዘይ ምክልኻልን ቅድስትን ንእልትን ፍቓድካ ክገብሩ እናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ነባሮትካን ካባና እንድሓር ንዝመጽእ ንዘለዓለም ሰናይ መዋዕል ሃብትን ስም እግዚኦ አምላክ ወይዘር ወጸርከ ወይጉያዩ ኩሎሙ እንቅድመ ገጽከ ለይጸልዩ ቅዱሰ ወብሩከ ስምከ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ በርኹን ቅዱስን ስምካ ዝጸሉ ኩሎም ካብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሐዱ አምላክ ገባሬ ኩሉ ፍጥረት አብ ለእግዚእ ወአምላክነ
مدحنا يسوع كريستوس أقدمنا كم تناقرنا يا نهلاوي ومغنياس لزي بلو بكل زمانات اللو ينبر مجمرتان مفصمتان يبلون زي طف برهان اللونا بمقراب زغل يلبون كلتا ايكونن سلسون ايكونن ايوسخون ون زل عالم زنبر حدا بين ينبر زي في صور ايكونن تايدا بوريتين بنبياتن برقص فريتنا يينا نسو غزا كلن ابلو كل فطره سلطان زلون ايو ابون غيتانان مدحنان يسوع كريستوس እግዚአብሔር حدا ايو علام كي تفتر زتولد ولد واحد مسؤول معارض خنا كل سراويتن سمتاتن سلطاناتن زفتر بدحراي زمن سبك خون زفقد بزي زر سب اي كاب قدس رنجل مريم سغا زلبس بزي حطياتن عبسان كم سب عبي ابو حستي ترغبن بدحر زي بسغا مكرا مسقال تقبل موته سالساي معاتي كم موتا تفليو تنسب بخبري نابزل اخو ابو ناب سمايات عرق بيمان حل تقمت كاب اب زسرصن علمون زدحنا مسابن ولدن هلو زخونه براقليطوس منفس صدق سددلنا እግዚአብሔር ዝፈጠረ ሁሉ ፍጥረት ንጹህም ዝኾነ ዝድርበውን የብሉን ንብል ናይ ስጋ ህይወት ነፍስግና በሁሉ ቅድስት ንጽህትን ያ ንሕናስ መብስቦ ንጹህ ከም ዝኾነ ምውላዱን ርክሰት ዘይብሉ ከም ዝኾነ ንምህር እግዚአብሔር ንአዳምን ንሔዋንን ህዝቡ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነሰውዕል نحناس بأنا رخصات يوم أمنتهم نزلوتو كل جبرمن كل مفلامن حق مفراسهم من نصيف كم أول صاد كان نحات عن زتن سوات سأمتان نأمن كل كم جرز في الدل مع التفرد خمس اللون نأمن دقي مناغا كرس سب مخانو كتات كم زي بيقولوا نأمن بعك سب زخون እግዚአብሔር قاليو ما قبلك كانت كوينن فطره سب مس እግዚአብሔር زت عرق أيو بأر كم سرعات أيهود عين الجزر أوريت النبياتن زفتم كم زمت أنفلتنا كل هذون عتسفات صبي وكاب يهودا كاب سر إسياي زتولد يسوع كريستوس سلطانو ناي بحرو يو نعو كبرن مسجانان عبيتن بارخوتن وداسيان ماليتن يسوع نتوزخنا كاب قرباني قبل نتوزيكونا قنا يقرب نسيطان نسراويتن بالتلالة وملكتا وحاو خين الدد أبلبوقي من بقلنا محلن وزموتن كالا حساب نزلوا يقرب إذا كاب سكا ورسحات كم تنتاخو خمد ما كم ناكل لكم حتى نطيه دفيركم أمنا كرسوس سكان تقربكم كابوب مقبالكم حتى حلفنا دي باللين حتياتكم أبقى زارسهم يزم الله سنبر بنسنهم تذكركم أنا خل حتياتكم نطيه نزينا كهنكان زستحق زستحق زتزارب ويكأب خفاء وش بيد غرسيان زغم من تلو نقويتانا يسوس كريستوس كم زغطعو بعلي خمزش على اللي يرداب كند برخات مرقم كند عدقة حتيات كاب جابير كان مسات تقبليو وقويتاين عملاقين قبار سرعة وهاب سلاما فقرن كفو حلنا انكي من قناعة سقاوة وتنار حق اللي فقرن سلاما بزلو وزمن بسناين عبرهم مزوس مرخا قدسانا قلقل تخاخ تنبر ونكفلني كاب سماي زوردكا مسماويانن مدراويانن سلام زقبر كان السخاخا مسقانا نزل عالمنا تخايمو نعخا خمسقون نخلو زبخ حدث قبر كام نسخاخا
እግዚአብሔር አበይ ዘላለም ዘላጎ ለዘም ለሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎም ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእካያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በዓ ዘመስግኑኻ እግዚአብሔር በሰማያት በሰላም በምድር ስምረቱ ወጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካር እከይውን አንጽሃና ንኩልና ብመንፈሳዊ መስዓምነ ንሕድድና ክንሰዓም ድልዋ ዝግበረና ጸልዮ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይቅረበሉልና ይቅረቅረና ተባልኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበላ ንስሓ ሃበና ንስሓውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ሳዕኒ ዘለዓለም ዓለም አሜን። ጎይታናን መድሓኒናን ኢየሱስ ክርስቶስ ካብ ምውታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ምስ ኩልና ህዝበ ክርስቲያን ምስለ ነፍሳት አግብርተ ወአማት አቡነ አርአያ ሥላሴ ዮናስ የማነ ብርሃን ምስለ ኩሎም ሰማዕታት ዘለዓለም ዓለም አሜን። በሰማይ የሃሉ ልብክሙ ወየሃሉ በሰማይ በእንተ ስምከ አጽናነ
ምስለ ቢጹይ ድግለቱ ጎይታህን በከመ ምሕረትከ አምላክነ ወኮበከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወኮበከመ አበሳነ ቢጻዩ ዝተጻልአ እንተሎ ይሕደገሉ ወአምላኽና ከም ምሕረትካ እምበር ከም በደልና ምስ ይኹን ቢጻዩ ዝተጻልአ እንተሎ ይሕደገሉ ወአምላኽና ከም ምሕረትካ እምበር ከም በደልና ይኹን ብልቡ ጥርጥር ዝሓሰበ እንተሎ ይእመን ወአምላኽና ከም ምሕረትካ እምበር ከም በደልና ይኹን ናይ ሕልና ነውሪ ዘለዎ እንተሎ ኣይቕረብ ወአምላኽና ከም ምሕረትካ እምበር ከም በደልና ይኹን ኣብ ሓጢኣት ዝወደቐ እንተሎ ዘይርሳዕ እዩ እሞ ኣይረስእ ወአምላኽና ከም ምሕረትካ እምበር ከም በደልና ይኹን ድውይ ሕልና ዝኾነ ሰብ እንተሎ ኣይቕረብ ወአምላኽና ከም ምሕረትካ እምበር ከም በደልና ይኹን ዝተማራስሐ ንጹህ ዘይኮነ እንተሎ ይወገድ ወአምላኽና ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈለየ እንተሎ ይከልከል ወአምላኽና ከም ምሕረትካ እምበር ከም በደልና ይኹን ነቢያት ዘቃልል እንተሎ ካብ መዓት ወልድ ዋሕድ ርእሱ የርሕቕ ነፍሱ የድሕን መስቀል ኣይግፋእ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያንን ዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሁ በደል ብፀትኩም ኣይትዘክሩ ሓደ እኳ ምስ ብጻዩ ብቒም ክህሉ ኣስተውዕሉ እግዚኣብሔር ርኢዩ ልቦናኹም ኣልዕሉ ናብ መድሃኒት ህይወት ንቕረብ ንዓና ዝተዋሃበ ጸጋ ብጥበብ እግዚአብሔር ንቀበል እግዚአብሔር ምስለ ኩልክሙ ለአምላክነ ሃሌሉ አልባብክሙ ቅዱስ በቅዱሳን በሰማይ ወበምድር ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር ኣብ ሰማይን ኣብ ምድርን ዘሎን ዝነበረ ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ
ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስሊ ሰደቃና ኣባሳትና ኣባ አንጦንዮስ ቅዱስ ህዝበ ክርስቲያን ይኹን ናኩተከ አምላክ ቅዱስ ፈጻሜ ነፍስነ ወሀቤ ሕይወትን ዘየማስን መዝገበ አብሆ ለዋህድ ወልድከ መድኃኒነ ዘይዜኖም ዘዚያከን ፈቃደ እስመ ፈቀድከ ከመ ንድኃን ብከ ወቅዱስ አምላክ ነመስግነካ ኣለና ነብስና ፍጹም እትገብር ወሃብ ህይወት ዘይጠፍእ መዝገብ አብዎ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ናሂዛብ ጸጋ ሓቀኛ ኣእምሮ ንስሑታት እተለብም ንነብሲ እተድሕን ዕብየት ትሑታት እነንብረሉ ሃገርና መርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹም ህዲኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋሃበ ዘይሕደግ ጸጋ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮኻ በጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቡ ንዓኻ የመስግኑ ኣለዉ ቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘአኩቶ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ንዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳብ መወዳእ ኣስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሃመሙ ዝሃብ ፀሓዮም መፈውሶም መገሻ ንዝኸዱ አቦታትና ናዴታትና ናሕዋትና ናሓትና ብቁን መገድ ምርሓዮም ብሰላም ብጠናነን ናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ኣጽናዕና ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከብ በፍሱም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትና ናዴታትና ናሕዋትና ናሓትና ናዕርፍ ነብሳት ኣግብርቲ ሃይማኖትካ ኣቡነ ኣርኣያ ስላሴ ዮናስ የማነ ብርሃን ነብሶም ምስ አብርሃም ይስሐቅን ያዕቆብን አንብር ክርስቶስ አምላኽና ኣብ ኢየሩሳሌም ሰማያዊት ዋጋኦም ከፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓቱን ባባት በአቁሕ ቤተ መቅደስ ንዝሓሉ ይባርኽ ኦ ክርስቶስ አምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድመ ፍርህን መደንገፅን መንበርካ ምጽዋት ዘቕረብልካ ኩሎም ተቐበለሎም ንተጨነቐት ሰብነት ኩላ ሓጎስ ብፁዕ ማሰቱ ተኣስሩን ኣብ ስደትን ኣብ ምርኮን ዘለውን بمري مجزات انت تحزن أملاخنا
بمحرت كادحنهم أما مرنا يسوع كرسوس نبغى بنصلي له جزية كنذكرهم نزعززنا كل ما في سماوات من قصة ذكرهم نعين حتياتنا بريها ونذكرن أقويتا حزب خاد عن رسخهم بارخ أقويتا حزب خاد عن رسخهم بارخ أقويتا حزب خاد عن رسخهم بارخ نزل على محل ومن عبي يوم لالكان بابازاد بابازاد افيس كوبازاد كساوست ودياكوناد وكل حزب كريستيان أوغيتا وين أخانا مسجن ناخا وين بارخ كل ساعة لمنك أوغيتا أبو العلان مزاقبت برهانة تنقس كاب سمايات يرساليم تمتا سلطانات قويتوم رأسي ملاختي حيل أقاستي كبر منابر برهانات التلبسن حقوسن دستان زخون كان نقص نقستات نخلو بيدو حزن زملخن أبو يخا حالو ودخا يسوس من تدحنتنا تستغلد ما بفقادك أيو الذين بروا بغال كيدان كابو وسمير كا خلبو وقبر كا ونبرق تملكتو نما هتسن دنقل سدد كايو هاب كرسة تنسسب كنا بمنفس قدس لمولاد تفلتي بغال كا خبتصم هزبون قدس غيرو خسر عالكا ناب دنقل تخاب دنقل تولدي تقبلوا قدوس قدوس እግዚአብሔር ሰማያት ወምድር ስብሐቲከ አዳውን መከራ መስቀል ዘርግሐ ብኡን ዝሃምን ሕሙማት ምን ትኸድሕን መከራ መስቀል ተቀበለ ተዘከረነ እግዚኦ በውስተ መንግሥትከ حمام زتوهبين حمومات قد حنسن كل زول خصن عيون زتقد فخرك بنموتات كتنس نموت كسعر نماسر شيطان كبت مكرا مسكل تقبل فقاد ابو خفصم نسيو الكرقص نهيوت افدقيتات كفت كخفت يوم نصاد كان كبر سرعات كتكل نصلمات كرحق نهصانات كعبيت نسايون كغهديوم بتنعو زحازلا بتاليتيا دويكم قساوست نساهب بدويه قدوسات وبصوات لنا ورد من
ኣመስገነ ባረኸ ቆረሰውን ቅዱሳን ደቀ መዛሙርቱ እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቁረስ ስጋ እዩ እንክብልዑ ኢሉ ሃቦም እዚ ክትገብሩ ከለኹም ንመዘከርታ ይግበርዎ ከምኡ እውን ጽዋእ ወይኒ ሓዊስካ ኣመስጊንካ ቀዲስካ ወንሃብካዮ ጎይታ ሕጂውን ሞትካን ትንሣኤኻን እናዘከርና ንእመነካ ኣለና ቅድሚ ዓለም ዝነበርካ መድሃኒ ኣምላኽ ንዓኻ ንበይንኻ እናመስገናካ ዝሕብስቲ እዚ ዝፅዋ ዝነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ከነገልግል ንስኻ ኣዚዝካና ኢኻ ስለዚ ንሕና ባሮትካ ወጎይታ ነመስግነካ ኣሎና ወጎይታ ኣብዚ ሕብስቲ እዝን ኣብዚ ፅዋ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ኣሜን بحدش من زل عالم سلاسي نزخونك وقويتا بإيسوس كريستوس نعخا إزي مسكانا زي نقرب الكالنا أو كل فترة نفس زرع دالكان قويتا زامها زي نعخا يقبع نقدس النخا بالعلم استنا يكون نزغربنا من فرار النسأل مسالق النتفات كي يكون الناقبر لنا انتايدا نسقانا فوسي نمنفسنا والمصنع يكون لنا هو قويتنا ناملخنا من تعبي اسم كايلكا كابزي اسمرك حيلنا كل خنرحق حيلها بنا وقويتا أباريا مبزلا مقدس أبو وشتاوي مقالجا بسم كانوا صحفنا أنا كله مخرموت كبانا خرحقها بنا موت يسمع مو يدنقص كلايات وني سنتق طلا وني رقص نايتفعت منفسنا ذي رعاد كيسي ديابلوس يلقى زي مئمان يرحق علاوي من دب مع تهدا قنات يربح دفار يقصد فتوت ورقيت فو دخام يدفع حبال صحيب لنا حين زبهريات حتى يزلو خلو يبتن او قويتا نعين تلباتنا نعخا كرئيان مسقاناخا كودسان كإزازاخان عجل نسخا بينخا اخا كذكرخا منفسا وبرهانها كل زقزال كاغا نايك زيابهير ودون قالون نتوم تقاز قلس كاللهم فصمالو ما تنعلم ابناي مدحان تقاقا نزلو خا حلو بحيل لسان زمزقون خان زمهرو هاي منو تاقنع كل قزيه فقار كان زقبرو
أدحن مبلة رداء نزختامات تقبل بهايمانوت نزموت عارفة وقويتا أنا ونمس كلهم قدسانكا كفلي هابنا نساتهم كم تسمرها خنس مرك حيل هابنا بكل لب نستبقوا ለእግዚአብሔር አምላክና ህብረተ መንፈስ ቅዱስ ናይከመ ይጸግወነ በከመ ሀሎ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጐይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሳዕ ንዓኻ ኸነመስግን ንወድኻን ፍቕርኻን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለመ ዓለም ሃበና ነይበር በዘዚአከ መንፈስ ኩሉ ዓለም ለኩሉ ዓለም ለዓለመ ዓለም ለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘይመጽእ ወብሩክ ዘይመጽእ ስመ እግዚአብሔር እግዚአብሔር ወይትባረክ ወይትባረክ ስብሐት ስመ ስብሐቲሁ ለይኩን ለይኩን ብሩከ ለይኩን ብሩከ ለይኩን
ለኩል ክሙ ኩልነ ዝሓስካ እግዚአብሔር አብ ጎይታና መድሓኒናን ኢየሱስ ክርስቶስ ንልመነካ አሎና። ኣብ ኪሩቤል እትነብር ኣብ ልዑላን መላእኽቲ እትዓርፈን ኣምላኸይ ግዛእልካ ኣለኹም። ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈለጥ ኢኻ። ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻኸ መሓርን ቅዱስን መና ኣሎ። ብጉርህ ልቢ ንዝግዝእልካ ጥዑም መኣዛውን ንዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ እግዚአብሔር አምላኽና ንልምነካ ንማልደካን ኣለና ከምቲ ብጉርህ ልቢ ንዝግዝእልካ ጥዑም መኣዛውን ዘቕረቡልካን ሃዋርያትካ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕ ንዘለዓለም ዓለም ሰራዊት እግዚኦ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ኣብ ኪሩቤልን ሱራፌልን እትነብር እግዚአብሔር ኣምላኽና ንህዝብኻን ርስትኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኑ ንድሕነት ስጋን ነብስን ካብ ሰማይ ንዘሎ መንግስት ኣብ ሰማይ ንዘሎ መንግስትን ርስትን ሞገስን
بفقادن بحد ودخا مسونس منفس قدسن مسكانا تنعات بوزلك من كل ساعة نزل على معلم سجدوا لእግዚአብሔር በፍርሃት يدنك الزيون ንሰግድ ወንሴብሐክ ጎይታኹም ናይ ንስሓ ጸሎት ኦ ጎይታኹም ዓለም ዝሓዝካ እግዚኣብሔር ቁስ ነብስናን ስጋናን መንፈሳን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ረሳኹ እዚኣን ቤተ ክርስቲያን ናይ ካንፃየ ናይ ስእላፍ ደገታት ከጥዕዋን ከናውፅዋን ኣይኽእሉን እዮም ነብቲ መንግስተ ሰማያት ንዓኽበካ ምድሪ ኣሰርከ ኣብ ሰማይ ተኣስረከ እውን ኣብ ምድሪ ፈትሐካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቃል መንፈስ ቅዱስ ተፈትሑና ናፃ ዝወፅን ይኹኑ ሓጥን በደለኛም ዝኾንኩ ኣይ ብቃል ባርያኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒኻ ሓልዎም እንተ ማሓፀነምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዕጀትና ዓይኑ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቃል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተድሕቕ ናይ ሰቡትና ንስማረትካ ንስዖም ተቐበል ናይ ዘለኣለም ህይወት ብርሃን ካብና ኣብርሃሎም ኦ ጎይታ ኩሉ ሓጢኣቶም ምሕደገሎም ንስኻ ልዋ መፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ኃጢአተይ ይስረየለይ ንኹሎም ሰብኡትና ንስንባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልና ካሕደገልና ስረየልና ኣነ ሓስየልና ይቕረበልና እግዚኣብሔር ኣምላኽና ንስኻ ልዋህ መፍቀር ሰቢኻ እሞ ኦ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢአተኛ ንዝኾንኩ ንዓይነ ኣገልጋሊኻ ፍትሓኒ ኦ ጎይታ ንሰሊቃና ጳጳሳትና ኣንጠንየ ዘክሮም ንብፁዕ ጳጳስና ብመቀረ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰብኡትና ንስን ኣረገውትን ህፃናትን ኣብ ዘቅድስ ቤተክርስትያን ካብ ቆይሞም ንዘሎ ህዝባ ኩሎም ዘክር ኦ ጎይታ ብቁና ሃይማኖት ፀኒዖም ንዝመቱ ቦታትና ኣዴታትና ኣሕዋትና ንሓትና ዘክሮም ነብሶም ንምሳ አብርሃምን ይስሐቅን ያዕቆብን አንዱር ኦ ጎይታ ነብሳታ አክብርትከ አማትከ አቡነ አርአያ ስላሴ ዮናስ የማነ ብርሃን ነብስ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንዱር ናናሙ ካብ ኩሉ በደልን መርገምን ካብ ክህደትን ካብ ሓሲኻ መምሓልን ምውጋዝን ኣድሕነና ብክህደትን ብርክሰትን ምስካሓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም እንርሕቅ ግበረና ጎይታ ፍቃድካን ድሌትካን ኩሉ ሰዓት ክምፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ህይወት ፅሓፈልና بقيتنا إياس كريستوس مسؤول مسؤول بس قدس المسكان سلطان بوزل لك كلام من كل ساعة نزل عالم عالم جزنا بإزلنا بجز بتلوت جزي بزحلفه كلام بزقدله سكا بزودق دم بزنا تبع بعين مرت كانت ترني قدسات لك دوسان عدو قدوس عدو قدوس يا بهير مثل كل قام Oh
መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከመተን ዕቤታትካ ይቕረበለሎም ከም በዝሕ ምሕረትካ እውን በደሎም ደምስሰሎም ካብ ኩሉ ክይከኣስ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃኹኖምን ኣብ ቅድስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስሉስ መንፈስ ቅዱስን ምስጋና ጽንዓትን ዘለካ ሎምን ኩሉ ዛዕን ዘለዓለም ዓለም ኣሜን።
ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን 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 ክሳዕ ዳሕሪት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ፍልቶ ወገን ንግል ዝኾነ ካብ ቅድስና ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ ብዘይ ምትሕዋስን ምድብላቕ ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንታና ምንቲ ህይወት ክልና ሓሊፉ ዝሃቦ እዩ አሜን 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 መለኮቱ ካብቲ ስዊቱ ከቶ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን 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 የመን ውለን እዚ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ልዑ ምስጋናን ክብርን ስግደትን ዝግባእ ምስለዋ ሰማያዊ ኣቡን ምስ ምሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን እግዚአብሔር አምላኸይ ባዘብለካ ምስዋት ስጋ ወድኻ እነሆ ወድኻ ምንታይ መይጥይሞ በዚ ኩሉ ሓጢኣታይ ናሕስ የለን ኣብ ቀዳንዮ ዝበሰሰን ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት ደሰስሪ ይኹን ምእንቱ ደሙ ተቐበለለይ ከመይ ፍቅሪ ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስሊ ሓንኩ እውን ሰይጣናዊ ውሽጢ ልበይ ኣትዩ ብመንቱ ወጊእኒ እዩ እሞ ኦ ጎይታ ንሱ ጥንኸሳ ስለ ዝኾነ ምሕረት ካሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንቅጸለይ ሰላም ለወጅን ዘነሰ ገነብለጅ ማርያም ምነና ተወቃጅ ማርያም ተማይፀነ ብቺ በንታና ብቺ ወያጀ ማቦች ማህበረነዮም ድንግል ባርይ ጸሎተ እግዝእትነ ማርያም ድንግል ወላዲተ አምላክ ታቢዮ ነፍሴ ለእግዚአብሔር ታሰይ መንፈሴ በአምላቸው መድኃኒየ ስመርየ ህማማ ለዓመቱ ናሁም ኢዜስ ያስወፅኒ ኩሉ ትውልድ እስመ ገብረ ሌተ ኃይለ አብያተ ወቅድስ ስሙ ሳይነት ትውልደ ለይፈርዎ ገብረ ኃይለ በመንዝራይቱ ወዘሮም ለእለ አብዩና ልቦሙ ነሰቶም ለሃያላን መናብርትዮም አይበሂም ለቶታን ዋዝገበሙ በርከቱ ለርባን ወፈንዶም ምዕራቆም ለብኡላን ወተወክፎ ለእስራኤል ሊሁ ተዘከረ ሳይሉ ዘይበሎም ለአቡን ለአብርሃም ወለዘሮ ስብሃት ለአብ ወልዶ መንፈስ ቅዱስ ለዓለም ወለዓለም ዓለም ሰላም ሰላም ለመልካና ወያ ጨንበር ሳነምጥሉ ዘለድዋ ለማርያም እትማፀና ሰብ መልካም ፈጾም ወጣተ መልክየ በደማርያም ለዓለም ዓለም ዋዲ በሰላም ለማይጸነ ድንግል በስጋችን ጽዮን ተለብሶ ንችዳንች ዘእየትየሶ መፍቀሬ አምላክ ክብሪች ዛወገች ንግሶ አግርር ጸሮ ታይተነሶ ወሃበች ምክብና ስጋሁ ወነብሶ ናዛዚትነ ሐዘን ዋይለው ርዝትነ ምርሳን በማልቺ ተጸውረ ቡሌሟል ሕፃን ማርያም ተስፋሁ ለቅዱሳን በዚየ ጸሎት ወዕጣን ወበዚየ ንጹሕ ቁርባን ለናዘዞትነኒ ውስተ ዝመካን ቤተ አምላክ ማርያም እንበለ ሰብሳብ ወርኳን
አብየ በይነ ዘአቅረብ ኩለቺ ንስቲተ ቃለ ይባል ፈትቲ እሙ በረከተ አቡች ማዛ ከርቤ ለነዳይ ብእሲ ወለዘረከቦ መንዳቤ ህብስተ ከፈትት ኢሳያስ የወረድ መንፈስ ቅዱስ በላይ ለህበሶ ወይኑ ሰበብል ከአን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩን በኃይለ ስልጣኑ እጹብ ወመንክር ይችኑ ሰላም ለክም ጻድቃን ወሰማይ ስላረፍኩም በዛት የለ ሞያና ለማንቱሙ በብዙ ትዕግስት ሳሉ ቅድመ ፈጣሪ በኩሉ እሳት እሳት ያነ የንሳነሙ ሰላም ለክም ጻድቃን ዛት ይላት ኩልኩም ዳነ ሰባ ስማትክሙን ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ በሥጋው ወደሙ እግዚኦ ኩነኔ ከአባት ሀገር ወጽድቀ ከንለወለ ሀገር አግሬር ጸራት አይተ እገሪሃ እቀብ ንግሳ ወሰራዊታ ለሀገሪትን ኤርትራ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማረነ ክርስቶስ በእንተ ማርያም መሐረነ ክርስቶስ አሌለነ ማርያም ምሕረትኪ ሳይሎ ሳይሎ ይክለነ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተዕሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ናይ ብምጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሃኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ መቆስል መፍረድና ይኹነኒ መሓረኒ ድኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድግል ብዝኾነት ወላዲትካ ብናይ ቅድስት እግዝእትና ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን بخلهم نسنا يتقارلتن سماعتاتن صادقانن كسع زلعالم عالم በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእክቲ ቅዱስ ሳዊርያኖስ ጸሎቱ በረኸቱን ምስ ኩላህና ህዝቢ ክርስቲያን ይኹን አሜን። ሃይማኖተ አበው ምዕራፍ 50 ክፍሊ 1 ካብ ቁፅሪ 1 ናይ ኤላ ንሳውን አስቆሎና ኤጲስቆጶስ ተጋዳሊ ቅዱስ ሳዊርያኖስ ከም ዝበለ
بزي مرمر كاب أب زتولده بأكلاو قال نأمن نسو كرم عالم زنبره نعلم حليفو دما نزل عالم زنبريو كم بحدش بعلو أمدري بدحراي زمن كاب زتنا قدس دنجل مريم بسقا تولده كما أمدري زتولده زبلو كل سب كاب داغماي أدم نسون እግዚአብሔር ቃል ዳግማይ ምእንቲ ኹለት እዩ ናይ አርማንያ ርእሰ ኤጲስቆጶሳት ቅዱስ አፍሮኒዮስ ከም ዝበለ ባርከስ በዝን ተዘይኣመኑ በቲ ሃዋርያ ዘመኑ ምስ ኣኸለ እግዚኣብሔር ወዱ ለኣኸ ካብ ሰበይቲ ድማ ተወልደ ከም ሕጊ ኦሪት ከዓ ገበረ ዝበሎ ቃል ይእመኑ እዩ ብዛዕባ ወዱ ኣምላኽ ከም ዝኾነ ካብ ካልእ ከም ዘይኮነ ወዲ ወይ ከዓ ሓደ ከም ኩሉ ሰብ ከም ዘይኮነ ንሱ በይኑ ሓደ ወዱ ንእግዚአብሔር ተዛረበ ካብ ኣብ ዝተወልደ ልደት ክዛረብ ዝኽእል ሓደ እኳ የልቦን እዚ ዝኾነ ከዓ ብድሕሪ እዚ ነቲ ምስኡ ሓደ ዝገበሮ ነቲ ካብ ድንግል ብስጋ ዝተወልደ እዩ በቲ ዝተዋህዶ ስጋ ካብ ሰበይቲ ተወልደ በቲ ዝተዋህዶ ስጋ ድማ ፈጻም ሕጊ ተባህለ ብመለኮት ዝተወልዶ ልደት ግና ቅድሚ ሕጊ ምስርዑ እዩ ብስጋ ዝተወልዶ ልደት ከዓ ሕጊ ምስ ተሰርዐ እዩ ዳግማይ እዚ ናይ ሃገር አርማንያ ርእሲ ኤጲስቆጶሳት ቅዱስ አፍሮኒዮስ ከም ዝበለ ባርከ ቶም ኮንቱ ዝዛረቡ ካብ ዘረብኦም ይተዓበሱ ይገሰጹ እውን ከመይ ወንጌል መንግስቲ እግዚአብሔር መንፈስ ቅዱስ ብዝገልጹ ሓይሊ እትግለጽ እምበር ብፍቃድ ሰብ ኣይኮነትን ስለዚ ንመለኮት ካብ ስጋ ከይንፈልዮ ንጠንቀቕ ንሱ ሓደ ወዲ እግዚአብሔር ክንሱ ክልቲኡ ህላዌ ስለ ዘለዎ ብክልቲኡ ህላዌ ይንገር እዩ ግና ከንሱ ሓደ በይኑ እዩ ሓደ ግዜ መለኮታዊ ክብሩ ይዛረብ ሓደ ግዜ ከዓ ናይ መከሩኡን ሞቱን ይዛረብ እግዚአብሔር እሞ ብመለኮታዊ ስልጣኑ ይምህር ቃል እግዚአብሔር ስለ ዝኾነ ከዓ በቲ ዝተዋህዶ ስጋ ከም ሰብ ናይ ሰብነቱ ይዛረብ ግናኸ ሓደ ህላዌ እዩ ካብ ሰማያት ዝወረደ ናብ ህይወት ናይ ህይወት እንጀራ ንሱ እዩ እዚ ሕብስቲ እዚ ግና እቲ ዝተዋህዶ ስጉ እዩ ብዛዕባ እቲ ንደቀ መዛሙርቱ ዝሃቦም ሕብስቲ እዚ ካብ ሰማይ ዝወረደ ስጋ እዩ ከም ዝበሎ ኣብ ዘንጽሖ ናይ ዓለም ኣብ ዘንጽሖ ናብ ዓለም ከዓ ዝለኣኾ እዩ ንመለኮት ንጽህና ከምዘየድልዮ መጽሓፍ ኣይነግርን እዩ ከምዚ ዝበለ ምእንቲ ስጉኡ እዩ ጸሎትን በረኸትን ናይ ኩሎም ቅዱሳን አቦታትና ምስ ኩላህና ይኹን ንዘለዓለም ዓለም አሜን ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘይትነግር ሀበኒ ከመንሣኤ ዘንተ ሥጋ ወደም ኩነኔ ሀበኒ ሊያሰምረከ መሐሰኒ ለስሓቲከ ወየብለከ ዘዚአከ ፈቃደ ተአምኖ ፄዋከ አበ ወመንግሥተከ እግዚኦ ስምከ በላዕሌነ
إقود وزبوه ولك سبحان سبحات العالم علم اسمع يا أنت إقود وزبوه ولك سبحان العالم علم اسمها يا أنت إقود وزبوه ولك ولك سبحان العالم علم اسمها يا أنت إقود وزبوه ولك سبحان العالم العالم علم اسمها يا أنت إقود وزبوه ولك سبحان العالم العالم علم اسمها يا أنت إقود وزبوه ولك سبحان العالم اسمها يا إقود وزبوه سبحان العالم اسمها يا إقود وزبوه ولك سبحان العالم اسمها يا إقود وزبوه هو ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን። ናቡዶ ለእግዚአብሔር ቅድሳቶ ነሲያነ ተመለይ ወዘነፍስ ይኩነ ፈውሰ ዘተመጦነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ንባረኽ ኣለኹ ለመን ኩሉ ሳዕኒ ዘላለም ዓለም
ክርስቶስ كل معلت بارخ كان اسم كام مسكان قرب نزل عالم عالم أبونا يدلونا كما نسعت في ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ሥጋ ስለበሰ ሁሉ ድማ ንቅዱስ ስሙ የመስግን ዘላለም ዓለም አቡነ ومنصن نفسي نصادقان مرحين قدسان ممكحي وقويتا كل ساعنات كان عها خريا عينتا مرهبنا أزانا والناس كان يبين خاقال كسمعا هبنا نفسنا خابصقا بسي غير مفكر سم نزخون كاقويتا كل ساعنات كعبيت كنستوعل نطول بفترلنا أملاخنا نزا نفسنا زياز مرانات كاسقانات كادم نزي تقبلنا نعنا نتحتات باروتك زيقنا نتحلنا هبنا وقويتا أول المنفس قدس الناتك منقص بروخي ومسقون يمو لمن كل ساعة نزل على مال مسقانا كبر نسمك يخون ويزياني أبو اسم منقص ذيك اكزيو بروك وسبو أبو ومنفس قدوس يزياني وزالفني والعالم أمين وقويتا نتقبلنا يسقى خانتم كان حدقة عاتيات قبرلنا እግዚአብሔር አምላኽና አፍደገ ቤተክርስቲያን በእምነትን بمحرتن كفتلنا نحن لما بنفسك نسجد እግዚአብሔር አምላኽና مستوعالك عدلنا ياغلكم بلنا نايفتنا ساعة حزرلنا እግዚአብሔር አምላኽنا معاد كان محرت قطع خنا بتعقس ملسلنا كم فقادك نكيد مع الغاد قفلنا كم فقادك وزنا فقادنا زغرنا ياخلد ما يغرب هالي خم قرب لنا فريدك أكبرنا نحن زيك خال نفلت بلنا نمو وقيتا نتم زحمة مفوسهم زدخم برتعيهم تأثيرهم زلوا بكل عينة ما سرت مقاوح سلسلة بتيخ حارة وطايهم نتم فحيلهم زلوا أكبهم نتم تجنيهم زلوا لهم بوقين ورا وقين بغينات انتما እግዚአብሔር አምላኽና هداية كان سلام كان كتبهم اللي منك لنا نتم زغسلوا وقسلهم كتبوا سبراتهم كتنين دمان اللي منك لنا لب سقاوين ما يعني المرأس منفساوي يعني المرأة حتى تنكب نبخانا بسلام نبرهان كمرحنا دم እግዚአብሔር አምላኽና كالينا هزبها بعين فتح خدانيهم كقواسين دم لبهم كتقنعن اللي منك لنا نفس باروت كان عرفوا ابونا عريا سلاسي ولد يمان برهان يوناس نفس كلهم سمعتات كانت منكسر ما يعرفنا نتمسح حزن مثلا عن بس كاسد لنا كم تنهار يا زمهر كايم طولو تاب سمعت نبر ربنا نبنا طوع كلنا سنكاي قدس من قصات مصا بخاتك خمسة بسمايكم ودما مدريكم نعلة سنقرانا لما هبلنا نحنا نتورنا بدلنا خمسة حدقنا لهم بدلنا نفسا حدقنا أفاد حنا ننبر فتنا يتتولنا من بسن حايلين كبر نزل على ناس كايمامي
وأدينا بزنجل مريم ناقص قبل ملا سلام تسلم لك له حنا غدا نقول سقان دقل أخي يا دق جابر بلا سلام لك له نسخي خبر نسبر اختيخي رمها تنكم برخي وهم اللي تتقى جابر مساخي وبزتي داسي برقي حاجاتنا نخار قلنا نفرت وطغيت كل من ثانا مهلا من النعمية በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ርኅሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንምስጋና ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም ኣብዚ ቅዱስ ኣምልኾ በዚ ቅዱስ ዕለት ኣብ ዙርያ መቕደሱ ክትሳተፉ እናደለኹም በዚ ዘሎ ፀገም ምኽንያት ኣብ ቤት እግዚኣብሔር መፂኹም ቅዱስ ኣምልኾ ክትሳተፉ ዘይከኣልኩም እንተኾነ ነቲ ቅድስቲ ቤተ ክርስቲያን እትህቦ ቅዱስ ኣገልግሎት ኣብ ዘለኹም ኮንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበትሆታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም ንዓና ከዓ ዘስተውዕል ኣእምሮ ሂቡ ዝሰማዕናዮ ቃል እግዚኣብሔር 30 60 ሚእቲ ሰናይ ፍረ ንበረኸት ንህይወት ኣብ ልብና ፍሪው መወዳእታ ንኸፀብቐልና ናይ እግዚኣብሔር ቅዱስ ፈቃድ ይኹነልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን ኢሉ ዘለናዮ ሰሙን ካብ 14 ታሕሳስ ክሳብ 20 ዘሎ ብርሃን ይበሃል ኢሉ እዚ ብርሃን ዝበሃል ሰሙን እቲ ጎይታናን መድሓኒናን ኢየሱስ ክርስቶስ ወዲ ሰብ ብሓጢኣት ምስ ፀልመተ ኣብ ፀልማት ሓጢኣት ምስ ወደቐ ኣብ ሲኦል ምስ ወደቐ ንዕኡ ንምድሓን ኢሉ ዝተሰጎን ዝመፆን ኩሉ ግብረ ድሕነት ዝገልፅ እዩ። ካብቲ ንሎሚ ተሰሪዑ ኣብ ቅዳሴ ዲያቆናት ኣሕዋትና ዘንበብዎ ኣብ ሮሜ ምዕራፍ 13 ካብ 8 ክሳብ ፍጻሜ እቲ ንብፃዩ ዘፍቅር ንሕጊ ፈፂምዎ እሞ እታ ንሓድሓድኩም ምፍቃር እንደዘይኮይናስ ገለ ዕዳ እኳ ኣይሃለኹም። እዚ ኣይትዘሙ ኣይትቕተል ኣይትስረቕ ብሓሶት ኣይትመስክር ኣይትመነ እተባህለ ካልእ ትእዛዝ እውን እንተኾነ በዚ ንብፃይካ ከም ነፍስኻ ኣፍቅር ዝብል ቃል ክቱት እዩ። ፍቅሪ ንብፃያ እከይ ኣይትገብሮን እያ እምበኣርሲ ፍቅሪ መደምደምታ ሕጊ ኢሉ
مدحان كابتزعمنا له جزيس حجي أزيو نابانا قريبي مو حجي كابدكاس تبراورو لجزيه كم زبصحه نزا زمن فلت واي ليتي حليفة معلتي قريبة أمو قبر سلمات كابانا دربيناس أسوار برهان نلبس كم بمعلتي بقنعنا نملالس بقويلان مستن أيكونن بمنزرنان عبدانن أيكونن ببأسن قناعتن أيكونن نقويتا إس كريستوس دا ألبس ومبر نتحليوت سقاس ملعل تمنيت أي تقبرو سقا قويتانان مدحينان إس كريستوسن فقر أملاخن حبرت منفس قدسن أبصرها سيون نابلع القدسان أبوتاتنا هواريات كم زورده حجون نابلع لخلنا عسفن دربن كويني رتيل رومي عسرت سلسته كسر عسرت خلته قبر سلمات كابانا دربيناس أسوار برهان نلبس سلقالاتو እግዚአብሔር ዝተመስገነ ይኹን ግብሪ ጸልማት ካባና ደርቢናስ أسوار برهان نلبس ليتي حليفو معلتي قريبيو ليتي حليفو معلتي قريبيو قبل كله ازي سلسته سمون زحلفه سبكات لومي برهان زمصء نولاوي كله بزعبا مسات قويتانان مدحينان إس كريستوس يزقلس ليت حليفو زبنة سقاي زبنة بارنت حليفو معلتي قريبي لدت قريبي قويتا زولدلو سلام زخونلو برخت زمسلو جزيه بسيهيو ليتي حليفو معلتي قريبي مو قبر سلمات كابانا دربيناس أسوار برهان نلبس حدا كبر نجر كنقمطلو زدلنا متحزي معار نقمطلو تسم نقمطلو كبر نجر نقمطلو متحزي أقدم كن عصري عبيلكن كم تحسبو لعلينا تفلتو إخنيل سلازي تقدس صحف انتا إزبل زلو قبر سلمات كابانا دربيناس أسوار برهان نلبس اتنا علمنا زشجر زنبره نعلمنا زشجر تقبر سلمات زتبهله تقيس والله بزيرو قال خابو قبل كله بقايلان بمستن أيكونن بمنزرنان عبدانن أيكونن ببأسن قناعتن أيكونن نقويتا إس كريستوس دا لبس ومبر نلحنا تحليوت سقاس ملعال تمنيت أي تقبروي إزي قايلان مستن زموتن أملخو تعوتن كاب زبن نوح يجميري كاب زبن نوح جميرو حبرون دغيره ملكعون دغيره سمون دغيره بزح ناب نسب زغنائي زخونه نغري اب زبن نوح እግዚአብሔር بماي اهي غيرو زطفوم اب قايلان اب زموتن اب زخرانن بمئتاوم إيو موسى لك نبيات ندبر سينا مسكده اتوم حزبي ناب قايلان نام مستن مسؤول صعب منزرنان املخو تعوتن حيزوم صنيحهم وي سلازي قبر صلمات كابانا دربيناس أسوار برهان نلبس كمي أقدم عبيلو تهواريا ننحتحتكم مفقار اندزي كوينو كالع عدا أيها لهم إذا ننحتحتنا مفقار جن عدانا مخانو نجيرونا نحنا حتى كلنا نحنا صلاؤتو كلنا أفكير الناس نئنتانا أمسكال تسقيلو بدومو تبجيناي سلازي نحنا حتى كلنا سلازي فكرنا نخلو خنا فكر كا عزيزناي فقري مدمدم تحقي آيلوا فقري معسر في السامية ننحتحتكم مفقار اندزي كوينس كالع عدا أيها لهم كم تانا حتى كلهم زفكركم نخلو ختفكروا تأزازي بتنسو زفكرنا بتنسو زقبرلنا انترينا يوها
እንዳቀለለክ ኸይዱ ከመይ ክርስትና ጸላእትኹም አፍቅሩ ንዝረግምኹም መርቁ ክፉእ ንዝገብርኹም ጽቡቕ ግበሩ ስለቶም ዝሰጉኹምን ዘሳቂኹምን ጸልዩ ውሉድ ተአብ ሰማያዊ ዘሎ አቦኹም ምእንቲ ክትኮኑ ንሕና ንዝበደሉና ክንሓድግ ንዝበደሉና ይቕረ ክንብል ንዝበደሉና ጽቡቕ ክንገብር ስለቶም ዝገፍዑና ክንጽሊ ከለና እቲ በረኸት ንዓና እዩ እቲ ህይወት ንዓና እዩ እቲ ውልድነት ከዓ ንዓና እዩ ከመይ እቲ ሰማያዊ አቦኹም ንሓጣኣንን ንጻድቃንን ብማዕረ ፀሓይ የብርቕ ንኽፉኣትን ንሕያወትን ከዓ ብማዕረ ዝናም የዝንም እሞ ውሉድ ኣብ ሰማይ ዘሎ አቦኹም ምእንቲ ክትኮኑ ጸላእትኹም አፍቅሩ ንዝረግምኹም መርቁ ክፉእ ንዝገብርኹም ጽቡቕ ግበሩ ስለቶም ዝሰጉኹምን ዘሳቂኹምን ጸልዩ ከምቲ ሰማያዊ አቦኹም ፍጹም ዝኾነ ንስኻትኩም ከዓ ፍጹማት ኩኑ ነንሕድሕድኩም ምፍቃር እንተዘይኮይኑ ካልእ ዕዳ ኣየሃለኹም ነንሕድሕድኩም ምፍቃር እንተዘይኮይኑ ካልእ ዕዳ ኣየሃለኹም ከመይ ዮሃንስ ኣብ መልእኽቱ እቱ ንሓዉ ዘየፍቅር ኣብ ጸልማት ይነብር ንሓዉ ዘየፍቅር ንሓብቱ ዘየፍቅር ኣብ ጸልማት ይነብር ኣብ ጸልማት ዝመላለስ ከዓ ናበይ ከም ዝኸይድ ስለ ዘይፈልጥ ኣብ ሓደጋ ይወድቕ ስለዚ እግዚአብሔር ባዕሉ ፍቅሪ እዩ ቅድሚ ምብጃው ኣብ መስቀል ቅድሚ መዓሉ ብዝተፈላለየ ምኽንያት ፍቅሪ ኣምላኽ ይገልጸሎም ነይሩ ንብዙሓት ኣቦታት ፍቅሩ ንሰብ ፍቅሩ ንዓና ይገልጸሎም ነይሩ ካብቶም ብዙሓት ዝገለጸሎም ንነቢ ዘካርያስ ቅድሚ 600 ዓመት ዝኸውን ቅድሚ ልደቱ ራእይ ክርኢ ኣብ ትንቢት ዘካርያስ ምዕራፍ 13 ኣብ ቁጽሪ 6 ነቢ ዘካርያስ ክርእዮ ከሎ ኣብ ማእኸል ግናዕ ዒዱ ዓብይ ቁስሊ ዝርኢ ነዚ ዓብይ ቁስሊ ምስ ረኣዮ መን ኢኻ ንስኻ ጎይታይ ዲኻ ኣምላኸይ ዲኻ ምስ በሎ እወይ ኢልዎ ንዘካርያስ እዚ ማእኸል ኢድካ ዘሎ ቁስሊ ደኣ እንታይ እዩ ኢሉ ሓቲትዎ እዚ ኣብ ማእኸል ኢድካ ዘሎ ቁስሊ ኣብ ግናዕ ኢድካ ዘሎ ቁስሊ እንታይ እዩ ኢሉ ምስ ሓተቶ እዚ ኣብቶም ዘፍቅሩኒ ኣብ እንዳፈተውተይ ዝቆሰልክዎ እዩ እግዚአብሔር ዘስተውዕል ኣእምሮ ይሃበና ክብርን ምስጋናን ኣምልኾን ውዳሴን ንዕኡ ይኹን እዚ ኣብ እንዳፈተውተይ ዝቆሰልክዎ ኣብ እንዳፈተውተይ ዝተወጋእኽዎ እዩ ስለዚ ነቢ ዘካርያስ ፈተውትኻ እንተኾይኖም ከመይ ኢሎም ይወግኡኻ ከመይ ኢሎም ይቁሰሉኻ ንዝቁሰሉኻን ንዝወግኡኻን ንዝሸንከሩኻን ከመይ ኢልካ ፈተውተይ ትብሎም ምስ በሎ እሱ ባህሪ ኣምላኽ እዩ ስለዚ ከዓ ውሉድ ኣምላኽ ምእንቲ ክትኮኑ ቂም ኣይተሓዙ ውሉድ ኣምላኽ ምእንቲ ክትኮኑ በቐል ኣይተሓዙ ከመይ ጸሎቱ ለመስተቀይም ይውክፍ ተሃብ እግዚአብሔር እዩ ኣብታብ ሰማያት ነብር ኣቦና ነዊሕ ግዜ ኣብዚ ቅዳሴ ጥራይ ልዕሊ 12 ግዜ ብሰማያት ትነብር ኣቦና ደጊምና ንሕና ንዝበደሉና በደሎን ከም ዝሓደግናሎም በደልና ሓደገልና እቲ ቁፅሪ ዘይብሉ በደልና ምእንቲ ክትሓድገልና ንሕና ሒደት ናይ ዝበደሉና ሰባት በደል ሓዲግና ኣለና ምእንቲ ክሕደገልና ሓዲግና ኣለና ስለዚ ነንሕድሕድኩም ምፍቃር እንደዘይኮይኑ ካልእ ዕዳ ኣይሃለኹም ስለዚ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ ብርሃን መጽእ ኣሎ ልደት መጽእ ኣሎ ኩሉ ነቢያት ጽበይዎ ዝነበሩ ፈኑ ብርሃነከ ወጽድቀከ እማንቱ ይምርሃኒ ወይሰዳኒ ደብረ መቅደስከ ዲያቆናት ኣሕዋትና ኣብ ፍርቂ ቅዳሴ ካብ መዝሙር ዳዊት ብርሃንካን ጽድቅኻን ለኣኽ ንሳተን ከዓ ናብቲ መሕደሪኻ ናብቲ ናይ ዕረፍትኻ ቦታ ክመርሓንስ
برهان كان صدق خان لأخ زبل كمزمور داويد 43 قصري 3 سلازي ليت حليفو معلتي قريبي مو قبر صلمات كابانا دربيناس أسوار برهان نلبس هرستنا نايلومي زي رومي 13 قصري 12 قبر صلمات كابانا دربيناس أسوار برهان نلبس قيم قبر صلماتيو صلئي قبر صلماتيو سسعتي قبر صلماتيو تعبيت قبر صلماتيو كل قد تخفوق تكبر قبري صلماتي أسوار برهان نلبس دك برهان من تخطكونو أبرهان تمالالسو برهان كلكم أبرهان تمالالسو حدا كوخا عيولو زيكيل صلمات يمسألو برهان مسمسة نابت برهان كل سب كندز مسة تقدس وانجيل تايلو برهان ناب علم مسة دك سبات جنا قبرهم كفوء سلازهونس كاب برهان صلمات مرجوي نسخاتكم جناي بلنالو قبر صلمات كابانا دربيناس أسوار برهان نلبس أسوار برهان مثل بسنا إنا دك برهان نخون أسوار برهان مثل بسنا إنا مست برهان حبرت زهلونا مخنياتو صلماتن برهانن حبرت يولوني قبر برهان أسوار برهان كي لبسنا مسؤ حبرت كهلونا أي كإلني أبزنا يلومي ملأختي ناي قدس بيت كريستيان ملأختي يوحنس معرف حدا كاب قصر حمشته እግዚአብሔር ብርሃን ምዃኑን ኣብኡ ከዓ ሓንቲ እኳ ጸልማት ከም ዘየለን እታ ካብኡ ሰማዕናያ ንዓኻትኩም ነግራ ዘሎና መልእኽቲ እዚኣ እዩ እግዚአብሔር ብርሃን እዩ ኣብኡ ከዓ እንታይ የለን ጸልማት የለን ኣብኡ እግዚአብሔር ብርሃን እዩ ኣብኡ ጸልማት የለን ምስ በለ ኣብ ቁጽሪ 6 ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ ንሓቅውን ኣይንገብር ኢና ዘለና ምስ ኣምላኽ ሕብረት ኣለና ምስቲ ብርሃን ሕብረት ኣለና እናበልና ከለና ኣብ ጸልማት እንተተመላለስና ግብሪ ጸልማት ቀንጢጥና እንደዘይደርቢናዮ ንሕሱ እምበር ሓቂ ክንዛረብ ኣይንኽእልን ኢና እዩ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ገና نحد حدنا حبرت اللونا دم يسوع كريستوس ون كاب كل حياتنا كنصحنا مسؤول تحبرنا مستبرهان تحبرنا مستبرهان حبرت كهلونا مستبرهان مسحبرنا أنا تجبر صرمات كنتوتو حيلي كنركبينا دم قويتنا يسوع كريستوس كاب كل حياتنا كنصحنا كبر مسجانا نعيخون بعلهنا كنت هاين خيلنينا بعلهنا كنصري اين خيلنينا اتقدس قال جنن تايلنا زلو دم ويتانا يسوع كريستوس كف كل حياتنا كنصحنا حيات يبلنا ننتبلنا نرئسنا نتبرالونا تحقونا بانا يلان حياتنا تتناززنا يقرخ بللنا كف كل عمساون كنصحنا امونن صادقني حيات يبلنا ننتبلنا جن حساون غبرو اتقالون ابانا يلوني سلازي دك برهان من تختكون حياتنا من تخدقلنا مستبرهان من تحبرت كهلونا انتايللو قبر صلمات كبانا دربيناس اسوار برهان نلبس اتسوار برهان كا بعلو تداليلنا له أتريخا زمس جزيخا زمس دليخا زمس أيكونن تقريبي بقيتان بصنعات حيلون برتعو نفحصو سيطان مقوامو من تغتكولس كله أسوار أملاخ لبسوي سلازي اتنسعرلو حيلي اتنسعرلو صقا اتنسعرلو نساقاقرلو برخت كاو تقريب لنا لمو قبر صلمات كابانا دربينا أسوار برهان كنلبس محرت እግዚአብሔር አምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን
ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩላህና ይኹን። ሰሚዕና ክንገብር ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። ጸጋነ መንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በሕሊና በሕሊና በዙሪያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ ተኹሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌታና በፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻካ በሰማይ በሰማይ በምድሪ እምነትና ንምጽናዕ ባዕልኻ ረዳና ባዕልኻ ረዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘርን ጸጋ ጸጋ ዘርን ጸጋ አሜን ሃሌሉያ አልባኦ ከመይሉ ኾነለ ኢየሱስ ከፍቅረኒ ንዓይድሆኑ ከፍቕረኒ ኩሉ ዝፈጠረ ከመይሉ ኾነለይ ክብረኒ ወደ ሓቢሰ ተመስገን ተመስገን አምላኸይ ተመስገን አምላኸይ ከመይሉ ኾነለይ በአምላክና በሥጋ በነፍሲ ኩሉ ናበ ኢየሱሰይ ነፍሰይ ዓወተይ ተፈቶ ዓወተና ናብ ገነት ዘእቶ ተሓጊሰ ተመስገን አምላኸይ ተዓዊተ ተመስገን አምላኸይ ከመይሉ ኾነለይ ኣብ ዙርያ ትዙፋን ንስከሎም ኣሕዋተይ ብሓበስ ብምስጋን ኢየሱሰይ ዘለዎ ነትጥዑም ዓድኒ ከመይሉ ኾነለይ ክኸውን ወራሲ ተሓጊሰ ተመስገን አምላኸይ ተዓዊተ ተመስገን አምላኸይ ከመይሉ ኾነለይ
بزريات الزوفان مسكلا محواتي بحقوس ممسكان يزوي زلو ندعو معدي كميلو خنالي كون وراسي حقي زيت مسكن مسكن علاغي تعويد مسكن مسكن علاغي من اللوم محاريخ معها من اللوم محاريخ معها كل دمى يسبن عها كل دمى يسبن عها كل دمى يسبن عها كل دمى يسبن عها انت يا لوز خذيت خلو انت يا لوز خذيت انت يا لوز خذيت خلو انت يا لوز خذيت يا زي حبيس عني من علوم حريق معها من علوم حريق معها كل دمى يسبن عها كل دمى يسبن عها عايد مني بالعزيني ما نعزولي أملاخ أميني عايد مني بالعزيني ما نعزولي أملاخ أميني من علو حريق معها من علو حريق معها كل دمى يسبن عها كل دمى يسبن عها عايشين غين موسيسيني بحر زمكين يسوس ياميني عايشين غين موسيسيني بحر زمكين يسوس ياميني من علوم حريق معها من علوم حريق معها كل دمى يسبن عها كل دمى يسبن عها نفسينا بأملاك معقوبة داوي لنا وقا كمل ما تريسي أبكيد مهاتك أملاخي خمو يملكك نقوسي خمو ينقسك نفسي نعم الله يا معقوبة داوي يلينا وقا كمل ما تيدنسي أملاخي خمو يملكك نقوسي خمو ينقسك نفسي نعم الله يا معقوبة داوي يلينا وقا
نسيغام መንግሥትከ راي كلكم كما يحديركم እግዚአብሔር ይመስገን كلكم أبزز زلكم أبوتات أديتات أحوات أحات كما يكنيكم سلام እግዚአብሔር أبزز زلكم نعخاتكم يخون زمارينا زماري ملاختي تقبل እግዚአብሔር أملاخنا يقبل لنا تمهرنا يو تمرت دما نبونا أبي مرجتا قال هوت يسمع لنا عدمن طعنان يهبلنا نحن دما سمعنا نمقبار سمعنا دما أبكن حدا 30 سناي فرق كنفرد ما እግዚአብሔር يحجزنا أبونا زمهارنا ويدما جمع زنبرو أرستي ملكت باولوس نابسبرميه مراف 13 قطر 10 ليت حليفة معلتي قريبة أمو قبر ديابلوس دربينا أطوار برهان نلبس ياتبل نرا سناي زخونك قال مهيرو منعم أبونا أمو قبر ديابلوس دربينا أطوار برهان نلبس زي النصبيو زلنا لدت كريستوس برهانيو لدت كريستوس كان خبر برهان زخنا كريستوس دما لبنا يروساليم لبنا دما اتعمى بالاعمال كتكون انت دا اخوينا كله قبر ديابلوس دربينا اتنسوزة صرنا أطوار برهان كنصور قويتا بعلو يردعنا مقنياتو قويتا حجخ ولد أب يروساليم يغرتا أب بيتليهم ويدما أب مبلع مالك ولد إلنا يكونان عمت نذكره انت هيدا أبلبهم كولد إلنا إنا نذكرمه سوز ولد الله لبي أطوار برهان زلبست لبي أطوار برهان صارت لبي كتلو النادما እግዚአብሔር ንኹልና በዚ ጾም እዚ ይሐግዘና አሜን ነብሰ አቡነ አርአያ ስላሴ ኢልና بصلوات كنذكرهم زرفدنا أبونا دجنا زنبرو صلال دعرونا زنبرو نزي حقر سبكتنا دما أبنات ناي صنعات أبو ناي حقي أبو ناي تبعات كوينم أجهم زمدكي النابلو تبعات تبيعهم زتبعنا صنيعهم زصنعنا أبونا أبوي قمس أرآيا تسفاي ناي قدوس جبريل بيت كريستيان نيويورك أقلقالي زنبرو أما بل 8 عمتهم بغتمالي بعسران 5 تحساس بزناي زعدي كريسماس بناي قئز دما شدانا مرت معلتي كابز علم زي تفليم وريا باولوس نودو تيموثيوس كلاي تيموثيوس معرف 4 انت ايلو سناي قد لي تقاديلي وياي ودي نتا أمند محليه إنه اسوا الله إلوه سناي قد لي تقادي له نتا أمنت حليه أبونا نايب حقي
أبزي عم خمزلومي حج دنبريم عريفهم أبيت مسمت صدق ما أسل زلوا وما أخيدهم نرم مجمريا تسنبتنا يوم بقى أبزي ناي عمي سلام أوصل في قرنا الله زنبرنا كندو كل خوينام أبو خوينام بصلاة مريحمنا دحام كنو إلنام خيرو كله وقنا أنت أميلو منا ولا قاي عليه ولا قان دنفري خد أمبر زابيتا كريستيان دي أغتمر كلا كابزل هو كمتسئ أجوهم إلى منار ما كيدم حساب كلنا نيرو حساب جزي أبي هرجنا حسابين حسابكمن مقدين مقدخمن ببين يكم زبلجنا يا بير حسب ودما كابز على مزيس قاع نركبهم كيدم اللو أمه نايب حقي كم بيت كريستيان كم دقم كم هاجر كي ترفع يحزننا مخنياتو زياتهم ناي عدم سبس أجا نجزي أبيهر موالهم زقلقلو حدي إن ولد ما أسران قلن عمت كير أيو خد خلو بطعم يحزنك كل تدق أمز سوء أبو يوم دق أمز سوء له عدي عدو حدات كوينا عدي متاوس إنم أبعبيتهم حمدم أبزكهم كله متى حمدي جن كم سب عدي نبلو خلو خدو خلو جن عدم تزدلي نبرد ما مجد نريو كندي كاب حق وصيكو مجد عد خيديو كندي مسيل زنبر نبركو عد خيديو جن نفس ماي النات أمتو يا بير تفقد الله كأتي عدي كأتي لجنا عد سماي هاجر سماي أي كسرن إلهم أبو خينام زمر حنا زنبرو حليفة مالومو كلنا بصلاة نذكرهم نبعلت بيتهم ندقهم نخلنا كما هاجر السبكات كما حبرة السب صنعتها بنا إنان بالمخنياتو عبي أي ركبني ما جزي أبي هير اللي يقدفلنا رحسي يقدفلنا برخد دما يقدفلنا سلخلو جابير أملاخنا مسجانا يبصحيو حونا دكتورة حبرتا اللومو بدحريو بصلات كنعصو إنا من البات قبري نربي عمو تدا حبرتا بزم دحراليو أبتي فايبرنا كنصدو كنحبركم إنا اتزلو كناتات أبو كم زوعلنا غيرنا أبزلنا يخوينا دما تخافلتنا يتصلات نكون كون نبونا نفسمي محار نبلنا كنفانوم إنا مو زل حبرتا دما كنحبركم إنا ناشع سبات كبرنا أملاخ سلام كم يحديلكم لو الإكزابير استمسجنا يخون آمين يا بحكي نايبونا من قصة سمعت وارسم آمين حي ممكن سمع حلنا سم بنانينا موتهم كايسم بدنا زجدده أب أونلاين تاش مدبلكم بأونلاين زمتنا حدا حونا موبايلو 300 شي حدا حونا موبايلو 500 شي حدا أبو ناي أبالنت 100 شي ناي موباخا 25 طلع 225 حنت أدا ناي 20 لين 240 حنت حفتنا موبايل 10 شي حدا حونا موبايلو 24 حنت حفتنا 10 إلى 600 شي
ሓንቲ ሓፍትና ሞባይላ 100 ቅርሺ ሓደ ሓውና ናይ ዓመታዊ ናይ ወርሓዊ ኣባልነት ኢሉ 600 ቅርሺ ሓንቲ ሓፍትና ሞባይላ 20 ቅርሺ ሓንቲ ሓፍትና ሞባይላ 50 ቅርሺ ሓንቲ ሓፍትና ሕጂ እንደጊማ ሞባይላ 40 ቅርሺ ሓንቲ ሓፍትና ዕሽር ኢላ 100 ቅርሺ ብኦንላይን ዝመፀና ብዜል ከዓ ዝመፀና ሓፍትና 400 ቅርሺ ሕጂ እውን ሓንቲ ሓፍትና ከምኡውን 1250 ቅርሺ ብጠቕላላ 3985 እዚ ብኦንላይን ብባንክ ዝመፀና ማለት ኣብ ፖስታ ብመገዲ ፖስታ ዝመፀና ከዓ ሓንቲ ምስ ፅሕፍታ ዝመፀ ሰላም ክቡራት ኣቦታትናን ክቡራት ስድራ ቤት መድሃኒ ዓለም ሰላም እግዚአብሔር ምስ ኩሉና ይኹን ርሑስ ኣውደ ዓመት ርሑስ ሓድሽ ዓመት ይግበረልና እንዳበለት ናይ ሞባ 1000 ቅርሺ ናይ ኣባልነት ናይ 2021 ከዓ ናይ 650 ቅርሺ ብጠቕላላ 1650 ካብቶም ዝሓለፈ ሰሙን ዘፍትሑ ሓደ ሓውና ሞባይሉ 80 ቅርሺ ዝሓለፈ ሰንበት ሓንቲ ሓፍትና ናይ ማሕበር ተስፋ 120 ቅርሺ ማሕበር መድኃኔዓለም 60 ቅርሺ ሞባዕ 20 ቅርሺ ጠቕላላ 200 ቅርሺ ሓንቲ ሓፍትና ዕሽርላ 1300 ሓንቲ ሓፍትና ሓገዝ ናይ ሞርጌጅ መኽፈሊ ኢላ 600 ቅርሺ ናይ ወርሓዊ ክፍሊት ኢላ 300 ቅርሺ ጠቕላላ 900 ቅርሺ ሓንቲ ስድራ ቤት ናይ ፍትሓትን ሞባእን ኢላ 500 ቅርሺ ከምኡውን ናይ ወርሓዊ ክፍሊት ኢላ 300 ቅርሺ ጠቕላላ 800 ቅርሺ ሓንቲ ስድራ ቤት 200 ቅርሺ ናይ መጽሓፍ 100 ናይ ሞባ ጠቕላላ 300 ካብቶም ትማሊ ዝተጠመቑ ስድራ ቤት ሓደ ሞባይሎም 200 ቅርሺ ሕጁን ትማሊ ዝተጠመቑ ስድራ ቤት ሞባይሎም 300 ቅርሺ ናይ ማሕበር ተስፋ ናይ ናይ ቁርሲ ዝገብርኦ ናይ ግሩፕ 6250 ቅርሺ መስኣ ዝመፀትኒ እዚኣ ናይ መወዳእታ ናይ ዝዓመት እዚኣ እሞ ኣብ 2021 እንዳበላዓኹም ክትሕግዙና እሞ ባእትቡ ኣምላኽ ናብኡ የቕርበና ኢልና ኣለዋ يقنيلنا أبالات محبر تسفات كله تجابروا أملاح عصبخن يهابكن حانت حفتنا كابتن ناي جروب شدشتن ناي محبر تسفا موبايلا 100 قرشي بمجدي بوستاز مثلا حدا حاولنا ناي ورحا خفليتيلو 75 قرشي كابزوم لهم زقبلو حدا سدرابيت موبايلا 100 قرشي حانت شماخ تكسيد ديليت قالنا قال مداني علم كأب بشيم قدس جبريل لا الشيخ قرشي أبزي زحاسبون زجبرون بعلو مداني علم كمحرني تصلي لي كمرحني تصلي لي إلى لا حدا حونا نايور حاو خفليتي له 250 قرشي حانتي أدى ناي أبونا تخلى هيمانوت إلن 25 قرشي مسلني ما يعني لي سناي سموني قبلنا رحوس حدش عمت نعمتين آخر رأيكم مالتي حيرا يعني لي يمكن أدننو أرشتكمو كدما እግዚአብሔር አምላክነ በደገብሮ ካህን ከመይባርክ አሜን እግዚአብሔር ይባርከን ወይስሃለን ወጎይታ ህዝብኻ ድሕን ርስኻ ምባርኽ ክሳብ ንዘለዓለም ጓስዮም ልዕላ ብሎምን ወጎይታ ህዝብኻ ድሕን
رستخا مبارك كسام نزل عالم قاس يوم العلا باللمن وقويتا حزب خادحن رستخا مبارك كسام نزل عالم قاس يوم العلا باللمن بخبر دم حار ودخا قويتانا انا ملخنا مدحنيا يسكر سجد رخايا بجازهم كان بتكرسيان كحلوها نقصات المكان انت نخانات المؤمنان القدس حزب نتسبن معقبتكم تاع خايا بتكرسيان كحلوها بذا قدس بيت كرسيان زياز مصاخم من زتاكبكم قدس سقوس بلعهم كبردم خارستهم بفلتة بزي فلتة حاتيات تقبركم من تسقوس قام لكوت من تدم ودم حق سرعة يسكر سود እግዚአብሔር ጣዖት ወደ ማርያም ድንግል በነገልና ኃይልና ንጽሕት በነገልና ስጋ ሀተም ትብዛሕ ለፈይ መሓርኩም መጽኻይ ኣለኹም ባብን መንፈስ ቅዱስ ካብ ማእሰር ሓጢአት ተፍታሓኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 زحلف يمحاركم بزمصخا يحلهم بافن منفس قدوس كما مسر حتى تفتحكم من تجزنا مريم محرنا كرسوس نبل عسل تقلته من تجزنا مريم محرنا كرسوس نبل عسل من تجزنا مريم محرنا كرسوس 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 من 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 مريم محرنا كرسوس እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዘተቀበልና የሱጉን ደሞ ንሕድገት ኃጢአት ኹነና ኩሉ ኃይሊ ጸላይ ረግጽ ስልጣን ያበና ምሕረት ዝመልአት በረኸት ቅዱስ ኢድካ ንዓቁልና ንጽበለና ካብ ኩሉ ምግባር አርሐቀና ናብ ኩሉ ምግባር ሰናይ ካጸምብረና ቅዱስ ስጉን ክቡር ደሞ ዛበና ብረኽዮ ጸጋ ነሳይነ ወተከብነ በኃይለ መስቀሉ ለኢየሱስ ክርስቶስ ተያተ ጽዮን በዚያነ ጸጋ ዘመንፈስ ቅዱስ በሰላም እታውና ናብዚ ቅዱስ ቦታ ካብ ሰላም ዝገበርካ ጎይታ እታውናንና ቤትና ድማ ብሰላም ግበረልና ካብዚ ብኩሉ በረኸት መሊእና እግዚአብሔር ኣምላኽና ካብ ግብሪ ጸላም ናብ ብርሃን ካብ ሞት ናብ ህይወት ካብ ጸጋም ናብ የማን ክንሰጋገር እግዚአብሔር ኣምላኽና ብብርሃን ክንመላለስ ድማ ባዕልኻ ደግፈና ቅዱስ እግዚአብሔር ኣምላኽና ነቶም ኩሎም ናብዚ ክመፁ ንዘይከኣሉ ብዘሎ ኩነታት ድማ ኣፍ ደገ ቤተ ክርስቲያንካ ብእምነትን بمحرة كتكفتلنا نحن دما بمنفس كنسجد እግዚአብሔር አምላኽና መዓትካ ናብ ምሕረት ቁጣዕካ ናብ ትዕግስቲ ምለሰልና ፈውሰ ምሕረትካ ክዓወልና ኦ ጎይታ ነቶም ኩሎም ዝህወኹን ዝቆስሉን ዝሞቱን ዘለው ብኹናት ድማ ጎይታ ንስኻ ከተጽልሎም ህድኣትካ ሰላምካን ክትህብ ንልምነካ ኣለና ነቶም ዝቆሰሉ ቁስሎም ክትፈውስ ብራቶም ክትዝንን ንልምነካ ኣለና ብመራሕቲ ክትቅይር እሞ ጎይታ ናብ ሰላምና ፍቕርን ናብ ስኒትን ክመርሕና ንዓኻ ንልምነካ ኣለና ቅዱስ እግዚአብሔር ኣምላኽና ንኩሎም ሓሚሞም ዘለው ኢድካ ኢድ ብምሕረት ዘርግሓሎም ነቶም ፈሒሎም ዘለው ኣክቦም ተጨኒቆም ዘለው ርበሎም ተኣሲሮም ዘለው ፍትሓዮም ነብሲ ዝዓረፉ ኣቦታትና ናዲታትና ናሕዋትና ናሓትና ነብሲ ኣቡና ኣርያ ስላሴ ዮናስ የማነ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንኩሎም ባረትካ ብዙሕን ውሕድን ሕቡኡን ግህድን ናብ ቤትካ መብኦም ዘምፅኡን ዝሰደዱን ድማ ንስኻ ኣብቲ ዘይሓልፍ መዝገብካ ፀሓፈሎም እግዚአብሔር ኣምላኽና በረኸትካ ኣፍስሰሎም ወጎይታ ጉስነትካ ይዕዝዘሎም ካብቲ ዝሃብካና ኢና ንህብ ዘለና እሞ እግዚአብሔር ኣምላኽና መመሊሶም ክቡን ከገልግሉን ብህይወቶምን ብንብረቶምን ብግዚኦምን ድማ እግዚአብሔር ኣምላኽና ንስኻ ምስኦም ክትከውን በረኸትካ ከተፍሰሎም ምስጢርካ ክትገልፀሎም ዓወትን ኣሳልጦን ምኽርን ጥበብን ክትቦም ንልምነካ ኣለና ወእግዚአብሔር ኣምላኽና ኩሎም ዝደልዮም ዝልሙነኻ ምስኦም ኮይና ንልምነካ ነቶም ዘመስግኑኻ ድማ ምስኦም ኮይና ነመስግነካ ኣለና ወእግዚአብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቅደስ መንግስትኻ ትምፃእ
فاتك كم تعب سماي كم ودما مدري خن علة انجيرانا لهم هبلنا نحن نزبد لنا بدلهم كم سحرقنا لهم بدلنا بسنا حدقنا لو كفاد احنا نمبر فتنا يتتونا منقستن حايلن كبر نزل عالم ناتكاي مامين ادينا بسنقل مريم بنا قدس جبريل ملاك سلامتا سلام لك لكم بحلنا خير دنقل زقهون دنقل يا اخي ادك زابير سلام لك لكم الصيغه ونسبرك يا اخي برما تنكم برغي ومن تتقى زابير مساقي وفسيت اليسبل اتيادنا حرقنا نفر وديس كرسوس من تنام حل من الامين متى دولا نبيت نفس أبا لكن